ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ሓንቲ ገዲም ተጋዳሊት ጋሻ ኢና ዓዲምና ዘለና። እዛ ተጋዳሊት ሉቺያ ሃብተሚካኤል ሃይለ ትበሃል። ኣብ 77 ናብ ህዝባዊ ግንባር ዝተሰለፈት ተጋዳሊት እያ። ንነዊሕ እዋን ከኣ ኣብ ተዋጋኢ ሰራዊት ህዝባዊ ግንባር ተሰሊፋ፣ ምእንቲ ናጽነት ደኺማን ብዙሕ መውጋእቲ ዘሕለፈትን እያ። ንሎሚ ምስዛ ተጋዳሊት እዩ ክኸውን ዕላልና። ክሳብ መወዳእታ ትሕዝቶና ምሳኽና ክትጸንሑ ከኣ ብኽብሪ ንዕድመኩም። ሕጂ ናብ ዕላልና ምስ ሉቺያ ክንከይድ። እወ፣ ንመጀመርያ ኣብዚ ዕድመ እዚ ዓዲምካ ምምጻእካ ብጣዕሚ የመስግን። ተወሳኺ ድሕሪ ባይታይ እንተ ደኣ ኮይኑ፣ ኣነ ሉቺያ ሃብተሚካኤል ሃይለ እበሃል። ኣብ ዓዲ ሰጉዶ ተወሊደ ዓብየ። ዕድመይ ንትምህርቲ ብዝበቕዓሉ ከኣ ኣብ ዓዲ ሰጉዶ ተማሂረ፣ ብዛ ንሪኣ ዘለና ቤት ትምህርቲ ስጋብ ራብዓይ ክፍሊ ተማሂረ ማለት እዩ። ካብኡ እቲ ናይ ገድላዊ ክስታይ ከኣ እንዳ ኣቦሓጎና ዓዲ ቆንጺ ስለ ዝነበረ፣ ኣብኡ ተጋደልቲ ንርኢ፣ ኩሎም ተጋደልቲ ናይ ህዝባዊ ግንባር ናይ ጀብሃ ንርኢ እሞ ብጣዕሚ ናታትና ስምዒት ሓድረና። ዕድሜና እኳ ብቑዕ ኣይነበረን፣ ግን ብጣዕሚ እቲ ብረቶም፣ እቲ ዕጥቆም፣ ኩሉ እንትንኦም ደስ ስለ ዝብለኒ፣ ኣነ ኣብቲ ዕድመ እቲ በቃ ንኽጋደል ድልየት ደስ ዝብለኒ ነይሩ። በየን ወጽእ ግን እሓስብ ነይረ። መወዳእትኡ 77 ብሎኮታት ዕጾ፣ ዕጾ፣ ዕጾ እሞ፣ ዋእ፣ ምስዚኦም ብረት ዓጢቕካ ምግዳል ይሓይሽ፣ ብረቶም ክጽብቕ እንዳበልና፣ ማዕረ ብረቶም ኣግዲፍና ዓጢቕናዮ ንውዕለሉ ግዜ ነይሩ፣ እንዳ ኣቦሓጎይ ማለት እዩ። ኣቦሓጎይ ዳኛ ዓዲ ቆንጺ ስለ ዝነበረ፣ ንኽልቲኦም እዩ ደአንግድ። ናይ ሻዕብያ መጹ፣ ናይ ህዝባዊ ግንባር መጹ፣ ናይ ጀብሃ መጹ፣ ኣብቲ ገዛ ገዝኦም እዩ በቃ። ንሕና ኸኣ ንኹሎም ንፈትዎም፣ ንኹሎም ኣሕዋትና፣ ኩሎም ስለምንታይ ይጋደሉ፣ ንምንታይ ብረት ዓጢቖም፣ ብጣዕሚ ደስ ዝብለና ስለ ዝነበረ፣ ነቲ ደስታ ተቐቢለ ኸኣ ኣነ በዚኣ ብዓዲ ንፋስ ገይረ ማለት እዩ። ይብገስ ሓንቲ መዓልቲ። ተበጊሰ ወጺአ፣ ኣብ ጉዕዘይ ከማን ኣብኣ ምስ በጻሕና ኣብ ድርፎ ማለት ዛግር ንኸይድ፣ ኣብ ዛግር ብዙሕ ሕልኽላኻት ኣጋጥመና፣ ዋላ ኣደይ መጺኣ ኣብኡ ዋላ ገለ ኣይትኸይድን እያ እዚኣ ቆልዓ ንእሽተይ እያ ኢላ ብዙሕ ክሳይ ገይራትለይ ማለት እዩ። ካብኡ ኣነ እውን ድልየት ስለ ዝነበረኒ ግን ኣነ ስምዒት ናይቲ ዕጥቂ ዋላ እኳ እቲ ስለምንታይ እጋደል ኣለኹ ኣዐርየ ኣነጺረ እንተዘይፈለጥክዎ ብጣዕሚ ግን እቲ ዕጥቃዊ ገድልስ ደስ ይብለኒ ነይሩ ንዓይ። በቃ ብሓይለይ መቸም ፈንጢሰ ከይደ ኣብ ድርፎ ሃብተኣብ ተቐቢልኒ ማለት እዩ። እስኺ ንእሽተይ ኢኺ ኣይትኸድን ኢኺ ኢልኒ። ኣነስ ክኸይድ እየ። ወጺአ ሞት ኣሎ ከምዚ ኣሎ ብለን ክመውት ሞት ከም ዘሎ ፈልጥ ጥሜት ከም ዘሎ ፈልጥ ኣነ ግን ዕድመይ ከኣ በቒዑ ከማኹም እብሎ ማለት እዩ። በዚኣ ይስለፍ ተሰሊፈ ከኣ ገድላዊ ህይወተይ ከኣ ብጽቡቕ ደስ ኢልኒ ስለ ዝተሰለፍኩ ኣብቲ ደስታይ ከኣ ስጋብ እዛ ዕድመ እዚኣ ብምሉእ ክሳየ ተጋዲለ ማለት እዩ። ካብ ኣሕዋትኪ ኣብ መበል ክንደይ ኢኺ ማለት እዩ? ኣነ ካብ ኣሕዋተይ ዶ መበል ራብዐይቲ። ራብዐይቲ ኢኺ ትኾኒ ዘላ። እዋ፣ ትፈልጦም ኢኻ እቲኦም ዓበይቲ። ሉቺያ ማዕረግ እውን ኣለኪ፣ ናይ ካፕቴን ማዕረግ ኣለኪ ብሰዓት እዚ፣ ካፕቴን ሉቺያ እናበልና ኢና ክንላለ ማለት። ኣብ ገድሊ ምስ ኣተኺ በቲ ትብልዮ ዘለኺ ንኡስ ዕድመ እዩ ነይርኪ። ብኸመይ ደኣ ታዕሊም ኣቲኺ? እቲ ታዕሊም ከ ክኢልክዮ ዶ? እዋ፣ ታዕሊም እሞ ኩሉ ግዜ ድልየት እንድሕር ኣሎ፣ ድልየት ወሳኒ እዩ። ንሕና ኣብ ዛግር ከለና ገና ንታዕሊም ከይወረድኩ ጥራይ ብጣዕሚ እቶም ተጋደልቲ እቲ ዕጥቆም፣ እቲ ተወፋይነቶም፣ እቲ ወኖም ብጣዕሚ ስለ ዘድነቕኩ ኣነ ዋላ ሓንቲ ድንብርጽ ኣይበለንን። ንእሽተይ ኮይነ ከማን ኣይተሰማዕን። ደሓር ተሪ ነይርኒ። ተራር እየ። በቂቓት ብእግርና ኢና ወሪድና። እቶም ንእስ ዝበልና ካብ ሰሎሙና ኣግማል ጌርና ብሊቓት ኣቲና ማለት እዩ። ኣብ ብሊቓት ከኣ ብጽቡቕ ብድልየትን ብወንን ተዓሊመ። 6 ወርሒ ተዓሊመ። 6 ወርሒ ከኣ ብጣዕሚ ጽቡቕ። ካብኡ ንኣሽቱ ምፍላይ ነይሩ። ተፈሊና ኣብ ዜሮ ምስ ከድና፣ ንሕና ግን ደሓን እቶም ትርር ትርር ዝበልና ተመሊስና ማለት እዩ። ብሊቓት 6 ወርሒ ተዓሊምና። ከም ጓል ኣንስተይቲ ታዕሊም ከቢድኪ ዶ ደሓን እዩ? ኣነ እንደ ዋላ ሓንቲ እዚኣ ሖርኪሓትኒ ኣይበልኩን። ታዕሊመይ ወዲኤ ወጺኤ ተመዲበ ከኣ ብርጌድ 51 ድሕሪ መስመር ኣብ ዓዲ ሓውሻ ተመዲበ መጺኤ። ድሕሪ እዚ ታዕሊም። ሓደን ኢኺ ነይርኪ? 51 ተዋጋኢ ተመዲበ። ሰራዊት ኢኺ? ተዋጋኢ ሰራዊት እየ ነይረ፣ ስጋብ እዛ ተወጊኤ ዝወጽእ ማለት እዩ። እዚ ምስ ተዓለምኪ ብቐጥታ ኣብ ተዋጋኢ ሰራዊት ኣቲኺ ዋላ? ቀጥታ እንዳ 51። ኣብኡ ኸ ከመይ ይሕዙኺ ነይሮም? ምኽንያቱ ምስቲ ንኡስ ዕድሜኺ። ሕጂ መጀመርያ ኩነታት ዓዲ ሓውሻ ስለ ዝነበረ ንዓና ኣብቲ ርሱን ኩነታት ኢና መጺና። ኣብቲ ርሱን ኩነታት ሕጂ ንሕና እዞም ዝመጻና ንኣሽቱ ስለ ዝኾንና ኣብ ደቀምሓረ ጸኒሕና ማለት እዩ። ደቀምሓረ ኣብቲ ናይቲ ኣሃዱ ብርጌድ ኣብኡ ጸኒሕና። ኩነታት ምስ ተረጋግአ ምስ ዝሓለ ናብቲ ኣሃዱ ኸይድና። ኣብ ኣሃዱ ኸይድና ከዓ ዋላ ሓንቲ ኣይነኣስናን። ኩሎም እውን ዋላ እኳ ቁሩብ ዳኣ ድፍእ ኣብሉ እምበር ዳርጋ መዛኑና እዮም እቶም ተጋደልቲ እውን። ብፅቡቅ ተቐቢሎምና፣ ብፅቡቅ ከዓ ንሕና ኣቲና ማለት እዩ። ብርጌድ 51 ከመይ እያ ትመስል? ብዙሕ ሓንቲ ካብተን ህቡባት ብርጌዳት ናይ ህዝባዊ ግንባር እንድያ። ኣቃውማኣ ከመይ እዩ ዝመስል? ብፍላይ ኣብቲ ንስኺ ዝርከብክላ ከመይ ከ ነይራ? ከመይ ዓይነት ጥርኑፋት መራሕታ ይኹኑ ተጋደልታ ከመይ ይመስሉ ነይሮም? እወ፣ ኣነ ንብርጌድ 51 ክገልጾ እንድሕር ኮይነ፣ እንታይ እሞ መግለጺ ከማን ኣይረኽበሉን እየ፣ ግን በቲ ዓቕሚ ድሓን ንእሽተይ ክገልጾ። ብርጌድ 51 ካብቲ ዝተሓተ ስጋብቲ ዝለዓለ ደረጃ ሓለፍቲ ሒዝካ፣ እቲ ሓያል ንጸላኢ ዘርዕድ ኣሃዱ እዩ። ዋላ ጸላኢ ከይተረፈ ዝፍክረሉ ዝነበረ ኣሃዱ እዩ ማለት እዩ። ኣብ ዓዲ ሓውሻ ይኹን፣ ኣብ ዝተፈላለየ ኩነታት ቦታታት ይኹን፣ ዋላ ምዝላቕ ይኹን፣ 51 ሲ እንታይ እሞ ኩሉ ስጋብ ሕጂ ከማን ዝዛረበሉ እዩ ሰብ። የ51ኛ ብርጌድ ኣይደፈርም እዩ ድብሎ ጸላኢ። 51 ኣነ መግለጺ ይረኽቦ። ኣነ ስድራይ ሰለስተ ርብዒ ናይ ዕድመይ ከዓ ኣብኡ እየ ዓብየ ኣነ። ሓለፍተይ በዓል ዓፋናይ ትበል፣ በዓል ወዲ ዘገዳይ ትበል፣ በዓል ወዲ ስረስ፣ ብምልኦም መን እሞ ክብሎም፣ በዓል ዓሊ ብርሂም። እዚኦም ወናማት ተጋደልቲ፣ ወናማት ተቓለስቲ፣ ተቓሊሶም ዘቃልሱ፣ ልክዕ ከም ህፃን ይምልምሉኻ። እንታይ ክትገብር ኢኻ? ብጣዕሚ እዮም መቸም እንድዒ ኣነ መግለጺ ይረኽበሎም እየ ደለውን ደየለውን። ተባዓት ኣዋልዶም ኣይተርፍ። ክኹስኩሳኻ ድመጸ ሓድሽ ክቕይሩ። ኣብ ኲናት እንድዒ ኣነ ኣብ 51 ኣተኹ እምበር ዝተሰዓርናላ ኣሃዱ ኣይርዳእንን እየ ኣነ። ስጋብ እዛ ዕድመ እዚኣ ካብኡ እየ ነይረ። ምስዞም ክትጠቕስዮም ዝጸናሕኪ ብፍላይ ከኣ እቶም ክልተ ስዉኣት እዮም። እወ። ዋላ ኩነታት ወጸገዳይ ኣብ ከረን ተሰውአ። እወ። ኣብ በዓል ወዲ ብርሂም ኣብ ሮራ መንሳዕ ተሰዊኡ ናይ ብርጌድ ናይ ነይሩ ሽዑ። ኩሎም እዚኦም በዓል ዕንድኩር ኣለዉ ከማን፣ ዕንድኩር ኣሎ ሕጂ። እንታይ እሞ፣ እዚኦም እንዳ 51 ዝነበሩ ሓለፍቲ ስድራ እዮም፣ በቃ ወለዲ እዮም። ከመይ እዩ ነይሩ ኣተሓሕዞም ኣባኹም? ኣነ ከምዛ ዝብለካ እየ፣ በቃ ሓላፊና ኣይፍለጥ፣ ተራና ኣይፍለጥ ኣብ እንዳ 51። ንፉዓት ህቡባት እዮም ሓለፍትና ካብ መጠን ንላዕሊ። ኣዋልድ ኣብ ምምልማል ዘለዎም ተራ ብፍላይ ናይ ብሓቂ ዝለዓለ ደረጃ እዩ። ደቂ ኣንስትዮ ኣብ እንዳ 51 ዋላ ብምሉአን ናይ ህዝባዊ ግንባር ተባዓት እንድየን፣ ግን ኣብቲ ኣሃዱ ፍሉያት እየን ደቂ ኣንስትዮ ናይ ህዝባዊ ግንባር ኣብ እንዳ 51። ብፍሉይ ንምልመል፣ ይምዕዱና፣ ይኣልዩና፣ ይኹስኩሱና። ናይ ብሓቂ ከኣ ልዕሊ ወዲ ተባዕታይ እምበር ትሕቲ ወዲ ተባዕታይ ጓል ኣንስተይቲ የላን ኣብ እንዳ 51። እስከ ገለ ካብቲ ቅያታት ናይ ደቂ ኣንስትዮ፣ ማዕረ ደቂ ተባዕትዮ ናብኡ እውን ትሳተፋ ነይርክን? ካብኡ ናብኡ እዛ ናይ ብርጌድኩም ዝያዳ ስለ ትፈልጥያ ከኣ ኣብኡ ከኣ ተሳታፍነት ክትገልጺ ኣለኹ እሞ፣ እስከ እንታይ እዩ ነይሩ እቲ ገድላዊ ህይወት? ኣብታ ንኣብነት ኣብ ኲናት ክኸውን ይኽእል እዩ፣ ኣብ ካልእ ማእቶታዊ ስራሓት ክኸውን እዩ፣ ኣብ ዝተፈላለየ ጉዳያት ማዕረ ደቂ ተባዕትዮ ትብል ቃል እንዲኺ ትዛረብያ ዘለኺ። ደቂ ኣንስትዮ ህዝባዊ ግንባር ከኣ ብዝተፈላለየ ማዕረ ደቂ ተባዕትዮ ከም ዝነበራ ብታሪኽ ብተደጋጋሚ ዝግለጽን ብግብሪ ዝተራእየን እዩ እሞ፣ እስከ ጥቀስልና ገለ ካብቲ ማእቶታዊ ንጥፈታት ኣብ ድፋዓት ኣብ ምስራሕ ድዩ፣ ኣብ ኲናት ድዩ፣ እስከ ንገርና። ንሕና ሕጂ ደቂ ኣንስትዮ ኣነ ኣባና ካብ ነብስና ሒዝካ ኩለን ኣብ ህዝባዊ ግንባር ናይ ብሓቂ ተባዓት እንዲና፣ ተባዓት እየን ደቂ ኣንስትዮ ህዝባዊ ግንባር ከመይ ዘይብላ እየን። ብፍላይ በታ ኣነ ዝዓበኹላ ብርጌድ ከም ስድራ ቤተይ ተወሲሰ ዝዓበኹላ ኣሃዱ እንተኾይና ግን ናይ ብሓቂ ነይረናና ልዕሊ ወዲ ዝግለጻ በዓል ጓል በይን ትበሃል፣ ኣዝጋሃርያ በይን ትበሃል ተሰዊኣ፣ ኣብ ቮሊቦል ተሰዊኣ። ማሳላ ልዕሊ ወዲ ተባዕታይ ሓፍ ኣቢላ ትስከሞ። ነይረን መሊአን እንታይ እሞ ስውኣት እየን በዓል ጓል ጭቃ። በዓል ልኡል ሃብተ፣ ልኡል ሃብተን በዓል ኣሰይቲ ወልደንኪኤል፣ በዓል ልኡል እንታይ እሞ ኣፍራስ ተበልካየንሲ ቀሊል ኣይኮነን። በዓል ጓንዴ፣ በዓል ጓንዴ ንባዕላ እዚአን ብሓንሳእ ኢና ኩላህና። እወ። እዚኣተንሲ ልዕሊ ወዲ እየን እንተበልኳስ ኣብ ማእቶት ኣይትበል፣ ኣብ ገለ ኣይትበል፣ ዝተርፈን የብለን። እዚኣተን ከኣ ንዓና ኮስኪሰናና። በዓል ልኡል ናይ ብሓቂ ንሳተን ዘጽንሓልና፣ ንሕና ከኣ እግሪ እግረን ኢና ንኸይድ። ብጣዕሚ ተባዓት ኣዋልድ እየን። እንዳ 51 መግለጺ ይረኽበለኒ። በዓል ሰይቲ ዓፋን ምሕረት፣ በዓል ጓል ጭቃ፣ እንታይ እሞ መሊአን እየን። መዘና ደይብለን ተሰውኣ ኣለዋ፣ ደለዋ ከኣ ኣለዋ። እስከ ካብቲ ዝክርየን ስውኣት ዝሰንከላ እውን ክህልዋ ክእላ እስከ ዘክርለይ። ምሕረት ገረዝግሄር፣ እዝግሃርያ በይን፣ በዓል ጸጋ ተሰውኣ እሞ በዓል ጓል ጭቃ መሊአን ክንደይ ክንብለን። ኤፍሬም ሓወይ እዚኣተን ካብተን ፍሩያት ዝፈልጠን መራሕቲ ጋንታታት መራሕቲ ሓይልታት ዝበጽሓ እየን እዚኣተን። ደለዋ ከኣ ኣለዋ በዓል ጓንዴ ክንደይ ተሃሪመን በዚ ተኣትዩ ብድሕሪኣ እዩ ወጺኡ ጓንዴ ጥይት። በላሕቲ ከኣ ፖለቲከኛታት፣ በዓል ኮሚሽነር ናይ ሓይሊ እያ ነይራ፣ በዓል ደንደን ከለና ጓንዴ ሕጂ ትምህረና፣ በዓል እንታይ እሞ ዝሓለፈ ክዝክሮስ ቀሊል እዩ ንክትዛረበሉ። እቲ ሽዑ እዋን ግን መሪር፣ ብጣዕሚ ጽቡቕ ከኣ ፖለቲካ ንምሃር፣ ኣብ ኲናት ውዒልካ ፖለቲካ ትምሃር፣ ድፋዕ ሓዲርና ፖለቲካ ክንምሃር ንኣቱ፣ በዓል ጎንዲ የምህራና ፖለቲካ። ሕጂ ብጣዕሚ ሓያላት ኢና ኣዋልድና እንዳ 52 እና እንዳ 51። ጥሜት ኣሎ፣ ጽምኢ ኣሎ፣ ኣብ ገድሊ ምስ ወጻኻ ብዙሕ ነገራት እዩ። ምስኡ እውን ከም ድሌትካ ማይ ኣይትረክብን ኢኻ፣ ናይ ጽሬት ነገራት ኣይትረክብን ኢኻ። እዚ ኸኣ ዝያዳ ኸኣ ኣብ ጓል ኣንስተይቲ ኸኣ ዝያዳ ተጽዕኖ ክፈጥር ይኽእል እዩ እሞ፣ ምስዚ ተሓሒዝኪ እንታይ ትብሊ? መቸም ኩሉ ግዜ እቲ ትብዓትን ተወፋይነትን እንድሕር ኣሎ፣ እቲ ጸገም ቦታ የብሉን። ኣነ ከም ልችያ ክሪኦ ከለኹ እምበር የጋጥመና፣ ደቂ ኣንስትዮ እንዲና፣ ፔረድ መጸና፣ ገለ መጸና፣ ኩሉ መጽእ። ግን ማይ እንድሕር ደኣ ዘለዎ ቦታ ሃልዩ ቀዳምነት ንዓና ወሃበና፣ ከይድና ወሪድና ተሓጺብና ማይና ተሰኪምና ከኣ ንመጽእ። እምበር ማዕሪኦም ለይቲ ሰዓት 4 ማይ ንወርድ በዓል ደንደን ልክዕ ብክሻፋ እንዳተኸሸፍካ ኢኻ ትወርድ። ከይበርሀ ከሎ መሬት ክትወርድ ኣለካ፣ ማይ ወሪድካ ክትድይብ ኣለካ። ኣብዚ እዋን እዚ ሕጂ ንሕና እተን ደቂ ኣንስትዮ ተሓጺብና ነብስና፣ እተን ከምኡ ዘለወን ነንሕድሕድና ስለ ንፋለጥ፣ ንዕአን ሰዲድና ናይ ብጾትና ካምቻታት ሒዝና ንኸይድ። ሓጺብና ኸኣ ጠርኒፍና ንመጽእ። ኣብዚ ከይከሸፈካ ከሎ ጸላኢ ክትድይብ ኣለካ። ብኸምዚ ኸኣ ሓሊፍናዮ እምበር ጸገም ደኣ መካይዲ ጸገም ኣሎ መሊኡ። ግን ጸገምካ እንድዒ ካልኣዊ እዩ። ኣብ ገድሊ እቲ ዝነበረ ናብራ ኣዝዩ ጽንኩር ምዃኑ፣ ካብ መግቢ ጀሚርካ፣ ዝስተ ማይ ጀሚርካ፣ መነባብሮ ጀሚርካ፣ ኣዝዩ ከቢድ ምንባሩ እዩ። ሓደ ሓደ ግዜ እውን ከብድኻ ዘይትጸግበሉ፣ ንመዓልቲ ሓንሳብ ዲኻ ክልተ ግዜ ምስ በላዕካ እውን ነንእሽተይ ብኣኣ ትሓድረሉ፣ ከምኡ ኢልካ እውን ትዋግኣሉ እዋናት ወይ ነዊሕ ኪሎ ሜተራት ተጓዒዝካ እውን ግጥም ትገጥመሉ ቃልሲ እዩ ነይሩ። ኣብዚ ምትሕልላይ ናይ ተጋዳላይ፣ እቲ ፍቕሪ፣ እቲ ሕውነት፣ እቲ ኣነ ክሓልፍ ንስኻ ጽናሕ ዝብል ብሂል ከመይ ተተግብርዎ ነይርኩም? ኣብዚ ናይ ጥሜት እኳ፣ ኣብ ህዝባዊ ግንባር እኳ ጥሜት ካልኣይ ደረጃ እንድዩ ዝስራዕ። ዳርጋ ጾምካ ሰለስተ መዓልቲ ንገብረሉ ኣሎ፣ ከምዚ ትብሎ ዘለኻ። በዓል በያን ከነጥቅዕሲ ኣብ መንጎ ክልተ ጸላእቲ ቀርቂርና፣ ዳርጋ ሰለስተ መዓልትና ጌርና። ምስ ኣተና፣ በዓል ጓንዴ ምስ ተወግኣ ማለት እዩ፣ ንሕና ኣቲና ምስ ኣተና፣ ብበያን ወቕዓና፣ ብሓሬና ወቕዓና፣ ኣብ ሓንቲ ቦታ ምስ ኣተና ከነጥቅዕ፣ ኣብኣ ጠጠው ኢልና ውዒልና ብእልፊ ደብዳብ። ኣብዚ ሕጂ ሰለስተ መዓልቲ ጥሜት፣ መውጋእትን ገለን ኣኪብና ውዒልና። ኣብ ከምዚ ጥሜት ዋጋ ኣይትቖጽሮን እያ። እምበር ጥሜት ደኣ ግድን መጋቦ ድሕሪት ዝገደፍካዮም እኮ ብሰንኪ ክሻፋ፣ ብሰንኪ ገለ እቲ ዘድሊ ትሕዝቶ ከየምጽኡልካ ይኽእሉ እዮም። እምበር መጋቦ ኣለዉኻ ግርግርካ ዝስዕቡ። ናይቲ ውግእ ኩነታት ግን ምግብና ንኸርክበካ ግዜ የብሉን። ስለዚ እታ ብራሻኻ እንተላ ኣላ፣ እታ ብራሻኻ ተወዲእኻያ ኣኺልካ እያ። እስካዕ እታ ዘለኻላ ብኣ ትኸይድ። ግን ዋላ ሓንቲ ደሰናኽለካ ነገር ግን የለን። ጠሚና ኢልካ ካብ ዝኾነ ይኹን ኩነታት፣ ካብ ኲናት ይኹን ካብ ገለ ዝተርፍ ተጋዳላይ፣ እቲ ሕማቕ ዝበሃል ከማን ኣነ ርእየ ኣይፈልጥን እየ ኣብ ዕድመይ ምሉእ። ተጋዳላይ ህዝባዊ ግንባር ተባዕ፣ ውፉይ፣ ብረት ካብ ጸላኢ መንዚዑ ደምጽእ፣ ጥይት ስኢንካ ዘሊልካ፣ ተመለስ እንዳበልካ ዘሊልካ ጥይት ተምጽእ ካብ ድመት ኣምሓራ። በዓል ደንደን ከምኡ ኢና ሓሊፍናዮ። ብቕድሚት ዘሎ ጸላኢ እንድሕር ወዲቖም ኣሎ ኣምሓራይ ኣለዉ ቦርሳ ኢልካ ንምእንቲ ጥይት ዝኣትዉ ነይሩ። ስለዚስ ኣብ ከምዚ ህሞት ንተጋዳላይ ብጥሜት ዝሰነፈ ተጋዳላይ ኣይረኣናን። ኣለዉ ከኣ ብዙሓት ከኣ እዚኦም ንኣሽቱ እንድዮም፣ እዚኦም ቀዳምነት ብልዑ ኢሎም ከኣ ጾሞም ዝውዕሉ ኣለዉ። ሓለፍትና ብምልኦም ሃብዎም ነዞም ንኣሽቱ፣ ሃብዎም ነዚኦም ትሕቲ ዕድመ እንድዮም እዚኦም፣ ሃብዎም ንዕኦም። እሶም ይብልዑ፣ እሶም ይጠምዩ። ከምዚ ስለ ዝኾነ ከኣ ኢና ተሓቋቒፍና ሓሊፍና እምበር፣ ጥሜትን ጽምእን ደኣ እሞ ናይ ትቕርብ እንጀራ ደኣ ኣለካ ኣብኡ ኤፍሬም። ግን ጥዑም እዩ ተጋዳላይ ህዝባዊ ግንባር፣ ውፉይ፣ ተባዕ። ኣነ ብጥሜት ተሰኒፍና ዝረኣኹላ መዓልቲ የብለይን። ኣይጠመናን ከኣ። ወዲ ዓከር መሊኡ። ኣብቲ ብፍላይ እስኺ ዝተሰለፍክሉ እዋን 77 እዩ። ብድሕሪኡ እውን እቲ ናይ ምዝላቕ እዩ መጺኡ ማለት እዩ። ዳርጋ እቲ ጽንኩር እዋናት ኢኺ ተሰሊፍኪ ዘለኺ። ምርብራብ ናይ ናቕፋ እውን ዳርጋ 9 ዓመታት፣ 10 ዓመታት ዝኸደ እዩ። እስከ እዚ ናይ ግንባራት ናቕፋ ኣተሓሕዛ ድፋዓትኩም፣ ብፍላይ ናይ ብርጌድ 51 ከመይ ነይሩ? ብፍላይ ከኣ እቲ እስኺ ዝነበርክዮ ሓይሊ ንበሎ፣ ቦጦሎኒ ንበሎ፣ ጋንታ ንበሎ ሲ ከመይ ነይሩ እቲ 9 ዓመታት ክሳብ እቲ ተዋጋእክሉ ማለት እዩ? ንሕና ደንደን ብጣዕሚ ደንደን እያ። ኣነ ደንደን ክገልጻ እንድሕር ኮይነ፣ ዳርጋ ኩላ ናይታ ገድላዊ ህይወትናስ ስጋዕ ንጥቃዕ ባይና ነርና። ንሕና እንዳ 51፣ 11 ዓመትና ኣዝሊቕና ካብኣና እስካብ ንኣቱ። ሓምሻይ ወራር ገለ ብምሉኡ ኣለና። ጥራይ እንዳተንቀሳቐስና። ሓምሻይ ወራር ብላባ መጺኡ ጸላኢ ገለ ኣሃዱታት ከዳ። እንተዘየለ ኣብኣ ግን እዛ ደጥቃዕናላ 80 ዓመተ ምህረት ኣብኣ ኢና ነርና። ደንደን ደኣ ጥዑም ሓቂ መሪር እዩ ነይሩ። ነፈርቲ 24 ሰዓት ኣለዋ። ነፈርቲ ግን ኣይዓጅባኻን እየን። ኣንደርግራውንድ ንእለት ኣብ ሓንቲ ለይቲ ኢና ንሕና ዘሪእና። 51 ኣፍራዛን ብረትን ማዕረ እዩ ድኸይድ ምሳና። ነብሲ ወከፍ ኣፍራዛን ብረትን ሒዙ እዩ ድኸይድ። ኣብ ደኣተናላ ከዓ ድፋዕ ኩዒትና ኢና ንሓድር። ሃህ ኣቢልናያ ንኸይድ። 51 እንዳኣተዋ እንድሕር ኣትያ ሓንቲ ኣሃዱ ብጣዕሚ እያ ትሕጎስ። ስለምንታይ ከናሊኡን ገሊኡን ብምሉኡ ተሰሪሑ ኣሎ ማለት እዩ። ኣብዛ ሒቆና ኣፍራዛን ባዴላን ኣይትፈልን። ስለዚ ደንደን ከዓ ግደፎ ሪኢኹሞ ትኾኑ ኢኹም፣ ከም ታሪክ ትፈልጥዎ ኢኹም። ኮበሮ ሒዝካ ክትዘልል ኣብ ደንደን ደሎ ከናለታት ብምሉኡ በጠለና ብርጌድና ዝራኸብ እዩ። ብበታ ከናል ኢኻ ትራኸብ። ጁባታት ኣሎ። ኣብ ግዜ ደብዳብ ገሊኻ ትሕሉ፣ ገሊኻ ትኣቱ። እምበር ደብደብ ናይ በዓል ደንደን ደኣ ልሙዕ ከምዚ ኣቲናዮ ምድረ በዳ እዩ ተቐይሩ ነይሩ። ገረቡ ንድፋዕ ስርሖ ብደብዳብ ናይ ጸላኢ ከዓ ነፈርቲ 24 ሰዓት ኣለዋ። ግን እንድዒ ተጋዳላይ ህዝባዊ ግንባር ንዕላማ ስለ ዘለና ሸቱኡ ክውቅዕ ድሌት ስለ ዘለዎ ድንብርጽ ኣይብለካን እዩ። እምበር ነፈርቲ 24 ሰዓት። ኣብኡ ሕጂ ነፈርቲ ዕረፍቲ ይነበርዎን ደብዳብ ናይ ከቢድ ብረት እውን ብማዕዶ ብዙሕ እዩ ዘየቋርጽ እዩ ነይሩ። ከመይ ትጻወርዎ? ምናልባት እቲ ናይ ካናል ስራሕ ከመይ ዝመስል ነይሩ? እቲ ናይ ድፋዓት ትብልዮ ዘለኺ ከመይ ትጻወሮ ነይሩ ነቲ ቡምባታት ዝወድቕ ዝነበረ? ኣብ ድፋዕ ኣብ ከናለ ኣብ ልዕሊ ድፋዕ ወዲቑ ብድተሃደመ ኣየፍርሶን። ወይ ብቕድሚት ክኣቱ ኣለዎ ወይ ገለ እምበር ዋርድያ ነውፅእ። ናይ 81 ዋርድያ ኣሎ፣ ናይ ገለ ዋርድያ ኣሎ። ዋላ ሓንቲ ከማን ዳርጋ ብዙሕ ክሳራታት ከማን ኣየጋጥመናን እዩ። ጥራይ ኣብቲ ግዜ መጥቃዕቲ የጋጥመካ ክእል ሓደጋታት፣ ግድን ከ ሓደጋ ደኣ ከጋጥመና ሰብ እንድዩ። ግን እቲ ከናለታትና ብጣዕሚ ህዱም እዩ። ብስነ ስርዓት እዩ ዝስራሕ፣ ብእማንን ብገለን ደብዳቡን ገሊኡን ብግቡእ እዩ ድድብደብ። 81 ኣየፍርሶን እዩ። ብኸምኡ ከዓ ሓደጋ የጋጠመናን ሓደ ሓደ ከዓ ከጋጥም ከዓ ግድን እዩ። እምበር በዓል ደንደን ደኣ ዓዲ እኳ እዩ ተቐይሩ ነይሩ። ዓዲ ከናሊኡ፣ ጁባታቱ፣ ገለመሊኡ፣ ዓረ በዓል ወዲ ኣፈርቂ መፅኦም እዮም ክሳይ ዝገብሩ ነይሮም። ነዚ መጥቃዕቲ ናይ በዓል ናቕፋ ኣብታ ዝባን ኣብኣ እዮም ኮፍ ድብሉ ከሎ። እቲ ኣጉናድ ካበይ ትረኽብዎ ነይርኩም? ብኸመይ ተምፅዎ? ምኽንያቱ ገሊኡ ክትሪኦ ከለኻ እውን ኣብኡ ገለ እኳ ተሃሲሎ እቲ ድፋዓት ከይድካ ክትሪኦ ከለኻ ግን ኣጉናድ ኣዝዩ ከም ዝነበሮ ሕጂ ዳርጋ የለን እንድዩ ገሊኡ። እቲ ጉናት ሲ ብኸመይ ተደይብዎ ነይርኩም? ብጉልበት ሰብ ድዩ ነይሩ? ዋላ ካልእ ሓጋዚ ሓይሊ ማሽነሪ ነይሩ እዩ? ብጉልበት ሰብ ይድይብ ኢለካ እኳ ዓንተ ወይ ዘን ተባዓት ደቂ ኣንስትዮ በዓል ጓል በይን ድበልኩኻ ካምቦድያ እየን። እዚኣተን ካብ ወዲ ተባዕታይ ንላዕሊ ማሰላ ስከማ ካብ እግሪ በዓል ሙዖ ዝኹሉ ደንደን ከዓ እኮ ልሙዕ ቦታ ይጸኒሕና ማዕተ ግራብ እዩ። ንሕና ኢና እኮ ሰሪሕናሉ። እዚ ኩሉ እዚ ብመሰላ ብጉልበትና ብሒቖና ለይቲ እኳ ደኣ ብለይቲ ብቐትሪ ነጣር ተጋዳላይ ኣይረአን እዩ። ብለይቲ ሙሉእ ለይቲ ክትሰርሕ ትሓድር። ቀትሪ ሽታታ ተጋዳላይ ዝበሃል ኣይረአን እዩ ገልጎል። እታ ምግብና ከለይቲ ትመጽእ፣ እታ ትግባኣካ በሊዕኻ ምሸት ከማይ ኢኻ ትወጽእ። ዋርዲኡ ድወጽእ፣ ዋርዲኡ ይወጽእ። ኣፍራዛ ዳርጋ ኣብ ህዝባዊ ግንባር ተሓቅቕ እያ እዩ ዝበሃል። እዛ ንፈልጣ ኣፍራዛ ማለት እዩ፣ ዋላ ባዴላ እንዳሓቀቐት ትውዳእ ይበሃል እሞ፣ ከመይ እያ እዛ ብሂል እዚኣ? ብኸመይ እያ ትውዳእ? ስለምንታይ ድዩ፣ ስለምንታይ ትሓቅቕ ድዩ መሲልካ? ኣፍራዛ ህዝባዊ ግንባር ለይትን መዓልትን ኣብ ምኹዓት እያ ደላ። ኣብዚኣ ኩዕት ሓዲርካ ተቐየር ትበሃል፣ ሓይልና ትቕየር። ተቐይራ ኣብ ደይ ትኹዓተ ቦታ ታይታ ኣብኣ ኩዕት ትሓድር። ኣብኣ ከዓ ተቐየር ዝበሃል ኣይስምዖን እዩ ተጋዳላይ ህዝባዊ ግንባር። ዋላ ኩዕት ሓዲር ስለምንታይ ካብዚ ንቕየር የለን። ውድብካ ዝኣዘዘካ ጥራይ ዕላማኻን ሸቶኻን ዋዕ እምበር ከምኡ ዝበሃል ኣይሰርሕን እዩ። ኣብዚኣ ተቐየሩ እንዳ 51 ንበሃል ዝኹሉ ድፋዕ ሰሪሕና ዝኹሉ ገለ ዝበሃል ነገር የለን። ድፋዕ ሃ ኣቢልናያ ንኸይድ ኣብኡ ከዓ ደይ ተሰርሐ ንሰርሕ። ኣፍራዛና ምሳና ኣሎ፣ ባዴላና ምሳና ኣሎ። እዚኣ እያ ትሓቅቕ። 24 ኣብ ስራሕ ስለ ዘላ እያ እታ ኣፍራዛን ባዴላን ትሓቅቕ ትበሃል። ሙሉእ መዓልቲ ክትሰርሕ ውዒልካ ምውጋእ ኣሎ፣ ዕረፍቲ ኸ ይብሉን እቲ ውጋእ ዝነበረ ወይ ኲናት ዝነበረ ኣብቲ እዋን እቲ። እቲ ተጋዳላይ እሞ ኸዓ ምስዚ ንብሎ ዘለና፣ ናይ ምግቢ ንበሎ፣ ናይ ስንቂ ንበሎ ኸዓ ሕፅረት ከ ኣሎ፣ ዋሕዲ ኣሎ፣ ከም ድላይካ ኣይትምገብን ኢኻ። በየን እዩ ዝመጽእ እቲ ሓይልን እቲ መንፈስን ክሳብ ክንድኡ ነዚ ንብሎ ዘለና ጎቦታት ዋላ እምባታት ንበሎ ተርቢዕኻ፣ ካናላታት ሰሪሕኻ፣ መሊስካ እውን ክፈርስ ከሎ ድፋዓት እውን እንደገና እንዳሰራሕኻ፣ እንዳደረብካ፣ ከም ዝትብልዮ ዝጸናሕኺ ናይ 81 ሚሊ ሜትር መዳፍዕ ክዓልበካ ከሎ ንዑ ዝከላኸል እናገበርካ እቲ ትሰርሖ ድፋዓት ሲ ነዚ ዝኸውን ሓይልስ ብኸመይ እዩ ዝጥረ ነይሩ? ኒሕ፣ ሓቦ፣ ተወፋይነት፣ ካልእ ዋላ ሓንቲ መግለጺ ይብሉን። እዚአን እየን። ኒሕ፣ ስኒ ምንካስ ኣሎ፣ ትብዓት ኣሎ፣ ተወፋይነት ኣሎ ብዓብዩ። እዚ እንድሕር ኣሎ ዋላ ሓንቲ ድመፀ ይምፃእ ድምብርፅ ክብለካ ኣይክእልን። ዕላማ ኣለና እንዶ። ጸላኢና ብኸመይ ኣባኺና ብዘይ ክሳራ፣ ብዘይ መስዋእቲ ጸላኢ ኣብቲ ሸቶና ክንወቅዕ ስለ ንደሊ እኮ እዩ። ኣብ ነፍሲ ወከፍ ሓሳብ ተጋዳላይ ካሲ መስዋእቲ ትበሃል፣ ክሳራ ትበሃል ከጋጥመካ ይብሉ። ውሕድ ክሳራ ዝዓበየ ዕማም ናይ ጸልአ ምፍጻም እያ እኳ እታ ቀጻሊ ዕማምና። ሕጂ ተራ መሪሕነት ኣብ ምስናቕ ዝኒሕ ከም ዝህልዎ ተጋዳላይ፣ እቲ ተራ ተጋዳላይ ንበሎ፣ መራሒ መስርዕ ንበሎ፣ ልዕሊ ዘሎ ከምኡ ዓይነት ኒሕ ሒዙ ንኽጻወር ኣብ ምግባር ተራ ናይ መራሕቲ ልዑል ዶ ነይሩ ትብሊ? ኣነ ኢለካ ቅድም ኣቢለ ሓለፍቲ ህዝባዊ ግንባር፣ ሓለፍትና ብምሉኦም ነዛ ሃገር ናይ ምምጻእ ተኽእሎ ብላዕለ ደረጃ ዘብጽሑ ሓለፍትና እዮም ንዓና። ብፍላይ ሓለፍቲ እንዳ 51 ክገልጾም እንተኾይነ ኣነ በዓል ዓፋን ዘይተኣደነን ዘይተሓለለን ቃልሲ ዘካይዱ ኣብ ልዕሊ ተጋደልቲ፣ ኣብ ልዕሊ ደቂ ኣንስትዮ ጎስጓሶም ዝለዓለ እሞ ምስ ሓልየቱ፣ እሞ ምስ ፍቕሩ፣ እሞ ምስ ሕውነቱ፣ ስድራ ቤታዊ ሕውነት እዚኣቶም ኣነ ሓለፍቲ ብምሉኦም ብዝለዓለ ደረጃ እየ ዝገልጾም ናይ ሻዕብያ ናይ ህዝባዊ ግንባር። ብፍላይ እተን 9 ዓመታት ከመይ ነይረን? ምናልባት ክሳብ 9 ዓመታት ንሕና ኣብ ደንደን ክነግረካ ሕጉሳት ኢና ነርና። ደይተሰዋእኹ ጥራይ እየ ንብል። ድመፀ ቀዲምካ እንድሕር ተሰዊኡ ብጣዕሚ ኢኻ ትሓርቕ። ብጣዕሚ ኩናት ክጅመር ከሎ በቃ ሎሚ መን እያ ትተርፍ፣ መን ይተርፍ እናበልካ ኢኻ ትኸይድ። እዋ ኣነ፣ ኣነ፣ ኣነ ኢኻ ትብል። እዋ ስለምንታይ ኣነ፣ ንሕና ኣነ፣ ኣነ እናተባሃልካ ትኣቱ፣ ገለ እንድሕር ካባኻ ጎዲሎምኻ ብጣዕሚ እዩ ትስምዓካ። መዓስ እያ ኩናት ትመፅእ ትብል እምበር መዓስ እየ ንድሕሪት ኣይትብልን ኢኻ። ስለምንታይ ድሕሪ ሰብ ክተርፍ ኣነ ምስ ዝመፅእ ሓድስቲ ከ ኣነ ሕጂ ክንላለ? እዚ እዩ ናይ ተጋዳላይ ባህሪ እምበር ህላወ ሰኺዑ ይኺዱ ሰም ኣነ ክተርፍ ዝበሃል የለን። ጥራይ ኣነ ቅድሚኦም መዓስ ስዋእ። እዚኣ እያ እታ ዕላማ ናይ ተጋዳላይ። እዚ 9 ዓመትና ኸ ዳርጋ ካብ ኪናት ኣብ ደንደን ዝግ ኣይበለን። ስለምንታይ ቀጻሊ ደብዳብ በዓል ሓርየና፣ ቀጻሊ ተኹሲ፣ ቀጻሊ በዓል ፋርኔሎ ሓዊ ምስቲ ኣጉደይ ምሸት ምሸት። ኣብዚ ሕጂ በቃ ብዝድፋዕና ንከላኸሎ። ዋላ ሓንቲ መስዋእቲ ብዙሕ ኣየጋጥመካን እዩ። ሓደ ሓደ ከጋጥመካ ግድን እዩ። ንኣብነት ምግብና ትሰዶም፣ ገለ ትሰዶም። እዚ ኸዓ መስርሕ እዩ፣ ሓዊ እንድዩ። እንተዘይኮይኑ ዘጋጥመና ክሳራ የለን። ክሳራ ንኸየጋጥመና ኸዓ እዩ 24 ሰዓት ለይቲ ሙሉእ ለይቲ ነቲኣ ድፈረሰት ድፋዕ ክትህድም፣ ነቲኣ ዝረቐቐት ከተርጉድ ኢኻ ትሓድር። ቀትሪ ኸዓ ብሙሉእኻ ድምፂ ናይ ተጋዳላይ ድባል ኣይስምዕን። ኣብቲ ዝሰራሕኻዮ ድፋዓት ደቂስካ ድዩ ረጢድካ ትውዕል ማለት እዩ። ስኒት ከመይ ነይሩ ኣብ መንጎ እቲ መሪሕነት? ንኣብነት መስርዕ ተኾይናስ ኣብ መንጎ መራሒ መስርዕ ጋንታ ተኾይና ኣብ መራሕቲ መሳርዕን መራሒ ጋንታን፣ ሓይሊ ተኾይና እውን ኣብ መራሒ ሓይልን መራሕቲ ጋንታታትን መራሕቲ መሳርዕን ከምኡ እውን ምስቶም ተራ ኣባላት ዘሎሲ እቲ ውህደት እቲ ስጥመት ከመይ ነይሩ? ኣነ እንታይ ምኽብለካ እየ? ኣነ ንተጋዳላይ ህዝባዊ ግንባር ብሓፈሻ ኣነ መግለጺ ይረኽበሉን እየ። ኣነ ከም ልቻ ከም ነፍሰይ ዋላ ክገልጾ ከለኹ። ስለምንታይ ኣዴና ይንሓስብ፣ ኣቦና ይንሓስብ፣ ተጋዲልና ኢና መጺና ፍሬ። ኣነስ እንድዒ ዋላ ድምርፅ ዋላ ሕጂ ንምስሓቅ ክኾነናስ ኣብዚኣ ሳልሳይ ወራር ክምለሰካ እየ ደሓን ናብኣ። ሽዑ ሲ ዳርጋ ኩሉ ኣብ ነዳዲ ቦታና ንሕና ሕጂ ብነዳዲ ይሓድር ነይሩ ሰብ። ሕጂ እውን ሓደሩ ወያነ ኣትዮም ገለ ሰሚዕና ማለት እዩ። ዋይ፣ ኣታ ሕጂ ኸ በዚኦም ብወያነ ክንድፈር? እዋ፣ እንታይ ንኸይድ ኢለ ኣነ። እዋ፣ ወዲ ቀሺ፣ ንኸይድ እምበር ኢለ። እዋ፣ እንታይ ክዛረብ ዘለኹ ስኸ ኢለ፣ ንኸይድ። ሕጂ በዚኦም ክንድፈር ንሕና? ብዓብዩ ናጽነትና እፎይ ኢልና እንዳስተንፈስናስ ንኸይድ እምበር ገለ ብሎ ማለት እዩ። እዋ፣ ኣንተ ስኺ ትሓድግን ኢኺ ኢልኒ። ንኸይድ እምበር፣ እንታይ ዕድሜና ሙሉእ ኣብ ኪናት ተዓቢና ዳ እንታይ ሽግር ኣለዎ ድዩ ገለ ብሎ ማለት እዩ። ኣይ ልቻ ኢልኒ። ተሰዊኡ ሕጂ ዝቕርብ መዓልቲ ዓመትን ገለ ንገብር ተሰዊኡ ይብሎ ማለት እዩ። ስጋ ሕጂ ዘንትውላ። ስለዚ ሲ ንሕና ደኣ እሞ ሓለፍትና ይፍለጥ፣ ኤፍሬም፣ ተራና ይፍለጥ፣ ኩሉ ተጋዳላይ ህዝባዊ ግንባር እኮ ሓላፊ እዩ። ግን ኩልኻ ሓለፍቲ ክትስራዕ ኣይትኽእልን ኢኻ ኣብቲ ግዜ እዚ። ስለምንታይ? ካባኻ ቁሩብ ክሳይ ኩን ድበለ ንዓኻ መሪሑ እቲ ዝድለ ሸቶታት ንኽወቅዕ እንክእል እንተዘይኮይኑ ኩሉ ተጋዳላይ ህዝባዊ ግንባር ሓላፊ እዩ። ኣብዚኣ እንድሕር ኤፍሬም ተሰዊእኻ ናትካ ረድዮ ልዒለ ኢኻ ኢላኒ። ናትካ ብረትን ስንቅኻን ሒዘ ኣነ ከይድ ንቕድሚት እምበር ንድሕሪት ኣይብልኒ። ንዓኻ ድሕረይ ደለዉ ገድፈልካ ወይ ኩነታት ምስ ዝሓለ ተመሊሰ ልዕለካ ኣነ ንዓኻ። እንተዘየለኹ ድበሃል ኣይሰርሕን። እንድሕር ድፈትዎ ክስቶ ተሰዊኡ ኢልና ንድሕሪት ንጥምት ኮይንና እሞ እቲ ዕማም እውን ኣይሳለጥን እዩ። ስለዚ ብዚኣ እንዳወዲቕካ ኤፍሬም እንዳረኣኹኻ ደላሃኒ ወዲቐልካ ጥራይ እታ ደላ ዕማም ቅድም ክፍጽም ኣለኒ። ከይድ ይደለኒ። ብረትካ ድዩ? ዋላ ኣዛዚ ብርጌድ ይኹን ዋላ ኣዛዚ በጠሎኒ ውደቕ። ንብረቱ ልዒለ ጥራይ ሃለው ድብል። ከምታ ዝጸንሓ እሱ ገይረ ቅጽል ኣነ። ከምኡ ኸዓ ህዝባዊ ግንባር ኣብ ዓወት ኣብጺሕዎ እምበር እንድሕር ከምኡ ዘይንኸውን ደኣ እሞ ከመይ ጌርና? ሓለፍትና ድገብርዎ ኩሉ ንፈልጦ። ሓለፍትና ትሰርሕዎ ንፈልጥ። ኣብ ኪናት እንታይ ዓይነት ቅዲ ኪናት ትጥቀሙ? ኣነ መራሕ መስርዐይ ኣይጠፍኣንን እዩ። ከመይ ሰርዓ፣ እንታይ ዓይነት ናይ መስዋእቲ ሪፖርት ትሕልፍ፣ እንታይ ገለ ኩልኻ ትፈልጦ ኢኻ። ኣብቲ ህይወት ኢኻ ዘለኻ ብሓባር። ስለዚ ሲ እሱ ስለ ዝኾነ ጽፉፍ ኣካይዳን ኣሰራርሓን ስለ ዘሎ፣ እቶም ሓለፍትና እውን ልክዕ ከም ሓደ ህይወት ኮይና ስለ ንኸይድ ከኣ እዩ እኮ እቲ ሸቶን ዕላማን ክውቃዕ ተኻኢሉ። ብዓቢኡ እውን እዚ ንነብረሉን ነስተንፍሰሉን ዘለና ነጽነት መጺኡ። እምበር ኣብ ውሽጥና ርክባት እንተዘይህሉ፣ ፍቕሪ እንተዘይህልወና፣ ምትሕልላይን ሓልዮትን እንተዘይህሉ፣ ተጋደልትን ሓለፍትን እባ ሓለፍትን ተራን እንተዘይንተሓቋቆፍ፣ ተዓወት እውን ክመጽእ ኣይክእልን እዩ። ዝኣተኻያ ኲናት እውን ከተጥቅዕ ኣይትኽእልን ኢኻ። ንሕና ግን ህይወትና፣ ሓለፍትና በዓል ወዲ ሊቀ ብረትና መንጢሎም ዝዋግኡ ሰባት እዮም ነይሮም። ስለዚሲ ገሊጽካ ዝውዳእ ኣይኮነን ናይዚኣቶም ንኽብለካ እየ። እቲ ወንና እቲ ወኒ ንምግላጽ እዩ። እዋ። እስከ ክሳብ ክንደይ ዝኣክል ኲናት ኣቲኺ ኣለኺ? ብፍላይ ከኣ እታ ፈላሚት ዘክርልና እሞ፣ መጀመርያ ክትኣቱ ከለኻ ኮለይ ትሕዝ፣ ብድሕሪኡ ኢኻ ቀስ እንዳበልካ እቲ ብረት ትሕዞ እሞ፣ እስከ ኣተኣታትዋኺ ናብ ኲናት ከመይ ነይሩ? ደሓርከ ከመይ ለሚድክዮ? ፍርሒ እውን ኣሎ። ከም ሰብ መጀመርያ ክትፈርሕ ትኽእል ኢኻ። ስዉእ ናይ መጀመርያ ክትርኢ ከለኻ፣ ውግእ ክትርኢ ከለኻ፣ ናይ መጀመርያ ህይወት ናይ ገድልኺ፣ ብፍላይ ካብቲ ኲናት ማለት እዩ፣ ስለ ዝተመደብኪ እንዳ 51 ከመይ ነይሩ? ኣነ ሕጂ እቲ መጀመርያ ናይ ኲናት ምፍላም፣ ኣነ ከም ትምክሕቲ ከይመስለካ እምበር ኣይዓጀበንን፣ ኣይፈራሕኹን። ማለትሲ፣ ሰኢለ እንድዒ፣ እቲ ድልየት ግዲ ኮይኑ፣ ድልየት እዩ ደበግሶ ኩሉ ነገር። ሕጂ እንዳ 51 እቲ ናይ ኩነታት ናይ ዓዲ ሓውሻ ዝሒሉ እዩ ጸኒሕና። ማለት ኩነታት ተወዲኡ፣ በቃ ሬሳ ኣብ ምእራይ፣ ሬሳ ናይ ጸላኢ ኣብ ምውጋን እዮም ጸኒሖምና። ሸነኽ ሳላዕ ዳዕሮ ነይርና፣ ንሕና እንዳ ክልተ እየ ነይረ፣ ኣነ 21፣ ኣብኣ ዝሒሉ ኩነታት ኢና ኣቲና። ሽዑ ናበይ ተበገስ ትበሃል ተሓይልና ማለት እዩ፣ ንጉርስርናይ። ንጉርስርናይ፣ ኣብ ጉርስርናይ መጀመርያ ኲናት ኣነ ተሳቲፈ። ካብ ጉርስርናይ ንቦረንቱ፣ ኖ፣ ኖ፣ ቦረንቱ እምበር ቅድም ከድና። ቦረንቱ ከድና፣ ዓፋን ሒዝና፣ ቦረንቱ ከድና ሓይልና። መጀመርያ ኲናት ቦረንቱ ተሳቲፈ ኣነ ኮለይ ሒዘ። ብረት ደይብለይ፣ ቦረንቱ ተሳቲፍና፣ ቦረንቱ ምስ ጀብሃ ስምምዕ ዝነበረሉ ማለት እዩ። ቦረንቱ ምዝላቕ ግዜ ድዩ ዋላ? ቅድሚ ምዝላቕ። ቦረንቱ ኣጥቂዕና፣ ቦረንቱ ምስ ኣጥቃዕና፣ ከማና ኣዝሊቕና ኢና፣ እቲ ክሳይ ኣይተወደአን፣ ገለገለ ጸገማት ነይሩ መቸም። ንሕና እግሪ ፎርቶ በጺሕና። ኣብ እግሪ ፎርቶ ዝለቑ ተባሂሉ ኣዝሊቕና ማለት እዩ። ሕጂ እቲ ስምምዕ ምስ ዓማ ዝገበርናሉ እዩ፣ 78 እዩ፣ በቃ ኣዝሊቕና ማለት እዩ። መጺና ካብኡ፣ መጺና ዓዲ ሓውሻይ ነይሩ ኣሃዱና። ካብኡ ንጉርስርናይ ከድና። ኣብ ጉርስርናይ መሪር ኲናት ናይ ሶቭየት ምትእትታው ዝነበረሉ ሓይሊ ኣብ በዓል ኮቡ ብዕራይ ግደፎ ኣነ ዝበሎ ኲናት እዩ ነይሩ፣ ጠላዕ ኲናት። ተዋጊእና፣ በቃ ኣዝልቑ ተባሂሉ፣ ሓይሊ ናይ ሶቭየት ስለ ዝነበሮ ተባሂሉ፣ ኣዝሊቕና ማለት እዩ። ካብኡ መጺና፣ ዓዲ ሓውሻ መጺና፣ ሽዑ ምዝላቕ ኮይኑ። እቲኦም ኲናት፣ መረርቲ ኲናት ንዓይ በረንቱ ኣትየ፣ ወላ ሓንቲ ከምዛ ዝብለካ፣ ንምጥቃዕ ስለ ምጥቃዕ ከዓ ኩሉ ግዜ ጥዑም እዩ። ምጥቃዕ ስለ ዝነበረ፣ መቸም እዚ ኩሉ መስመራት ፈንጂታት ናይ ጸላኢ ሰጊርና ኣቲና፣ በረንቱ ፎርቶ ምስ ኣተና፣ ኣዝልቑ ተባሂሉ ብናይ ክሳይ ጸገም ነይሩ፣ ብናይ ጀብሃ ኣዝሊቕና ማለት እዩ። ምስ ኣዝለቕና መጺእና እንደገና መን ኢኻ ዝብለካ ዝጸናሕኩ ተዋጊእና፣ ካብ ዓዲ ሓሙሻ መጺእና፣ ካብ ምዝላቕ ኮይኑ በዚ መጺእና፣ ዓዲ ንኣምን መጺእና። ኣብ ዓዲ ንኣምን ከዓ መሪር ኲናት ኣጥቂዕና፣ ኣብዚ ዓዲ ገብሩ በጺሕና ጸዓዘጋ። ኣብ ጸዓዘጋ ዳርጋ 3 ወርሒ ጌርና። ኩነታት ዓዲ ያዕቆብ ከዓ መጺኡ ሽዑ። እቲ ሓይሊ ናይ ሶቭየት ከዓ በዚ ከዓ ኣርኪብና ማለት እዩ ንዓና። ኣዝልቑ ተባሂሉ ዓዲ ያዕቆብ ጸላኢ እንዳተኸተኸተ ከሎ ንሕና በዚ ኣዝሊቕና። መሪር ኲናት እዩ ነይሩ ኣብዚ ዓዲ ንኣምን። ንሕና ከዓ ናብዚ ክንኣቱ ከለና ኣብኣ ከዓ ኣይተወጋእኹን ሓሊፈ። ኣብታ ሓንቲ ረሲዐልካ፣ ኣብታ ናይ ዓዲ ሓውሻ ነፋሪት ደብዳብ ገይራህልና ተወጊኤ። ኣብ ሰለፈይ ተወጊኤ። ኣብ ቦረንቱ ከዓ ተወጊኤ። እንደገና? ቦረንቱ ቅድም፣ ቦረንቱ ምስ ኣጥቃዕና ኢደይን እግረይን ተወጊኤ ካብ ቦረንቱ ማለት እዩ። ሽዑኡ ኣብዚኣ ናይ ዓዲ ንኣምን ኣቲና ኣጥቂዕና ኣዝለቑ ተባሂሉ ዒላ በርዕድ ኲናት እታ ዝመረረት ኣነ ዒላ በርዕድ ምገለጽኳ። ኩሉ ኲናት መሪር እዩ፣ ግን ዒላ በርዕድ ምስ ኣተና ጸላኢ ዳርጋ እግሪ እግርና እዩ ኣትዩ ንዒላ በርዕድ። በቃ ምግብና ክንበልዕ ተቐራሪቡ ተሓራሪዱ ስጋታት ኩሉ። እሳ እዛ ምዝላቕ ከላታ እያ እዚኣ። ምዝላቕ እንዲ፣ ኣዝሊቕና እንዲና። ኣዝሊቕና ካብዚ ብምሉእ እኳ ኢና ምሉእ ለይቲ ክንከይድ ኢና ሓዲርና። ኣብቲ ማእከል ኣራንሺ ናይ ዒላ በርዕድ ኮፍ በሉ ተባሂልና ሓንሳእ ኣዕሪፍና። በሉ ተበገሱ ተባሂሉ እንደገና ተበገስ ምስ በልና ታንክታትን ገለን ብምሉአን መጺአን። በቃ ቀራሪብና ስጋታት ተሓሪዱ ኩሉ ነናህና ፈሊጥና። ያላ ዝለቑ ኮይኑ ሽዑ ተጠዊና ብድሕሪት ኣብ ክሳድ ሓይልና ሒዛ ነይራ ሽዑ። እስከ ክረግጸና ጸላኢ፣ እስከ ክንድሕን ኣብታ ክሳድ ነይርና ሓይልና። በቃ ሽዑ ታንኪ ናይ ጸላኢ ብምሉአን ታንክታት ተሰሪዐን ኣብታ እግርና መጺአን ሞርታር መጺኡ ሽዑ ሓንቲ ታንኪ ምስ ሃረመት ደው ኢለን ማለት እዩ። ንጽባሒቱ ንግሆ ኣጥቂዕና ኣብዚ በዓል ዓፋን ነይሮም ሓዊ ሓዊ ድጨንዉ ኩሎም ንሶም እዮም ሓለፍትና ነይሮም። በዓል ወዲ ስረስ በቃ ንንግሆ ኣጥቂዕና እዚ ኩሉ ሓዊ ሓዊ ዝኾነ ኲናት ካብ መዓልቲ ውዒልና። ሙሉእ መዓልቲ ታንክታት፣ በቃ ታንክታት ናይ ጸላኢ ከልዕላና፣ ከልዕላና ሙሉእ መዓልቲ ሓይሊ ናይ ሶቭየት ሽዑ ነይሩ። ብኸምዚኣ ኸኣ እታ ኲናት ኣነ ዝመረረት እዚኣ ገልጻ። ቦረንት ሕጂ፣ ኣብኡ ሕጂ ተወጋእኹን ኣነ። ክሳብ ክንደይ ይኸውን ነቲ ውግኣት ተኻፊልኪ ኣለኺ? ውግኣት ደኣ እሞ ጎሮ ስርናይ፣ በረንቱ፣ እዚ ዝብለካ ዒላ በርዕድ ብዓቢኡ፣ ሕዳይ፣ በዓል ምሸታይ፣ ደብዓት፣ በዓል ቮሊቦል፣ ሰላሕታ ማለት እዩ ሙሉእ እዚ። እስካዕ እዛ ተወጋእኹላስ ተሳቲፈ ማለት እዩ። ስለዚ ብጠቕላላ ብቑጽሪ እውን ክትገልጽዮ ኣይትኽእልን ኢኺ ማለት እዩ። ኣይክእልን እየ። ተወጊኤ ምድምሳስ እዝ ናደው ወጽየ ካብ ኣሃደይ። ኣብ ምድምሳስ እዝ ናደው ኢኺ ተወጊእኺ? ኖ፣ ላባ ተወጊኤ። ሓምሻይ ወራር። ኣብ ሓምሻይ ወራር? ሓምሻይ ወራር ላባ በዛ ደንደስ መዓኮር ኣትያ ተወጊኤ። በቃ ማህረምቲ ናይ ክስታይ ኣጋጢምኒ። ከላስ ወጽየ፣ ናይ መዓኮር በዚኣ ኣትያስ በዚኣ ወጽያ። በቃ እታ ደበርትዐት ማለት እዩ። ወጽየ። በዓል መን ሽሙ ኸዓ ማይላም፣ ማይላም ከዓ 86። ሽዑ እውን ሰላሕታ ናይ ጸላኢ ዝነበረሉ እቲ ክፋል ሰላሕታ ኣየር ወለድ ናብኡ ከዓ ዝበርትዐት ኲናት ከዓ ማይላም። ኣብ ማይላም ከዓ ድሕሪኡ እውን ቀጺልኪ? በዚኣ ኣይተይ ኣትያ፣ በዚኣ ኣይተይ ወጽያ ጥይት ማለት እዩ። እዚኣ ከዓ ተወጊኤ። መውጋእቲ ደኣ እሞ እንድዒ መሊኡ እዩ። ክንደይ ግዜ ተወጊእኺ ኣለኺ ማለት እዩ? እሞ ዳርጋ 10 ገለ መለ። እስከ ኣብ እግረይ፣ ኢደይ፣ ኣፈይ፣ ከብደይ፣ እዚኣ፣ ነዚኣ ጎነይ፣ ሓምሻይ ወራር እዚኣ ከማን መሊኡ እዩ። እንታይ እሞ ክብል ኢልካኒ ኢኻ? ጥይት ድዩ መብዛሕትኡ ዋላ? ጥይት፣ ጥይት፣ ስኮጆ፣ ገለ መለ። እዚኣ ጥይት እያ ሕጂ፣ በዚኣ እያ ኣትያ። በዛ ጎረሮይ እዚኣ ኣትያ፣ በዚኣ ወጽያ። ኣብዚኣ ኣላትኒ፣ እዚኣ ጎረሮይ እዚኣ፣ በዚኣ ሕርሕር ኣቢላ፣ በዚኣ ወጽያ። ደሓን እያ እዚኣ፣ ወላ ሓንቲ ኣይኮነትን። ኣይትረአን እያ፣ በታ ሓንቲ እያ ትረአ። እዚኣ ኣላታ፣ መእተዊ ኣይረአን እዩ ኩሉ ግዜ፣ ኣብዚኣ ኣላታ ግን ንእሽተይ። እዚኣ ጥራይ ክሳይ ኮይና፣ እዚኣ ትሴራ። ሕጂ ከምዚ እንዳበልና ኢና ሓሊፍናዮ እዚ ገድሊ። ጸላኢ በቃ ክቐትለኪ ኣይከኣለን። ኣይቀትለንን እዩ። ከምኡ እየ ድብሎም ከዓ፣ ከምኡ ኢና ንብል ኩላህና። ጊፋው ሽሙ ነይሩ፣ ንሕና መራሕ ሓይሊ ናይ ወዲ ወክድባ እዩ፣ ሰሎሞን ድራር ይበሃል። እንታይ ይብል ነይሩ ኩሉ ግዜ? ኣነሲ ይብል፣ ኣታ ጊፋው ኣይትውጋእ እንዲኻ ገለ ኢሎም፣ ኣነ ብግንባር እያ ኣትያ፣ ድሕሪያ ትወጽእ ጥይት ይብል ነይሩ። ልክዕ ብኸምኣ ከዓ ተሰዊኡ። ስለዚ ሰብ ህዝባዊ ግንባር ሓንቲ ናይ መወዳእታን ከዓ ተሰዊኡ። ወክድባ ይዓዱ። እንጀሲ ብኸምዚ እዩ፣ እንታይ ደኣ እሞ እስንስነና። መዓስ ወጺኺ ካብቲ ተዋጋኢ ሰራዊት? ናደው፣ ናደው ወጽየ ሽዓ። ኣብየ እየ ኣብኡ ነይረ፣ ኣብቲ ኣሃዱ ኣብኡ ነይረ። ተወጊኤ ከለኹስ ኣብኡ ነይረ። ኣብቲ እንዳ ቦጦሎኒ ሕክምና ነይረ። ዳሕራይ፣ ኣሃዱና ንዓረዛ ማይ ድማ ክኸይድ ከጽቅዕ። እዚ 86 ማለት እዩ እዚ? ኖ፣ ኖ፣ 88 ጸረ መጥቃዕቲ ናይ በዓል ምንጩ ማለት። ድሕሪ ናደው እዚ ዝነበረ ማለት እዩ። ድሕሪኡ እዩ እዚ። እወ። በዓል ናደው ደምሲስናስ በዓል ሓሬና ከማን ድሕሪኡ ኣጥቂዕና። ሕጂ እዚኣ ኣብኣ ዓረዛ ማይ ድማ ክኸይድ እዩ ኣሃዱና ተባሂሉ እንዳ 52 ኢና ሕጂ ኣብዚ እዋን እዚ ንኸውን ዘለና። ክኸይድ ከሎ ኣነ ትረፍ ኢሉ ወዲ ሊቀ ብሓይሊ ትሪፍኒ ብናቕፋ። ኣብየ ነይረ ሽዑ 2 ዓመት እየ ገይረ ኣለኹ ኣብ ድንኳን ሽዑ። ሕጂ በቃ በዚኣ ተሪፈ መጓዓዝያ ሕጂ ብባዕለይ ብድልየተይ እየ መጓዓዝያ ኣትየ ኣነ። መጓዓዝያ ሕሸኒ ኢለ ኣብ እንዳ ፖለቲካዊ ቤት ጽሕፈት ምስ ከድኩ ክምደብ፣ ኣበይ ክትምደቢ? ሕክምና ክትምደቢ ይብሉኒ። ኖ፣ ኖ፣ ኣነ ሕክምና ኣይምደብን እየ ይብሎ ማለት እዩ። ኣነ ኣብኡ ኣይምደብን እየ፣ መጓዓዝያ እየ ድምደብ ይብሎ። መጓዓዝያ፣ ንሕና ሕክምና ኩነታት ጥዕናኺ ኣብ ትሕቲ ሕክምና እዩ ድብል። እስኺ ግን ከምዚ ትብሊ ኣለኺ ይብለኒ። ኣነ ክሓዊ እንድየ ከምኡ ኢለ ድየ ክነብር ኢለዮ። ኣነ ክሓዊ እኮ እየ፣ ሓውየ ክሰርሕ እየ፣ መካኒክ ገለ ኸኣ ደስ ይብለኒ ነይሩ። ኣነ ኣብኡ እየ ድደሊ። ገለ ብሎ ኮፍ ኢለ ክልተ ቅነ ክኸውን ኣብኡ። ኣይትኸድን ኢኺ ኢሎም ከሊኦምኒ። ደሓር መወዳእትኡ ግን ንዓንበርበብ ሰዲዶምኒ ማለት እዩ። ኣብ መጓዓዝያ ተመዲበ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ሕጂ በይ ኣለኺ? ሕጂ ኸኣ ምክልኻል ነዳዲ። ናይ ካፕቴን ማዕርግ ኣለኪ። ካብ 89 ተስዓብቲ መጓዓዝያ ነይርኪ ማለት ድዩ? መጓዓዝያ ኢና እኳ ስጋብ እዚ ሕጂ እንዲ መጓዓዝያ እንዲ ዝበሃል ነይሩ። ሕጂ ጥራይ ማእከል ህዝባዊ ኣገልግሎት ቴክኒክ ተባሂሉ። ነዳድን ቅብእታትን። እስከ ኣብኡ እንታይ ትሰርሒ ነርኪ ብፍላይ ከ ኣብቲ ቅድሚ ናጽነት? ሕክምና፣ ሕክምና ተመዲበ ኣጋር ተማሂረ ሽዑ ምስ መጻእኽዎ ማለት እዩ። ኣብ ኣጋር ተማሂረ፣ ኣብ ኣጋር ሕክምና ከዓ መጓዓዝያ ናይ ሙሉእ መጓዓዝያ ኮይነ ብሂምቦል ሰርሕ ነይረ ማለት እዩ። ናይ ሙፋር ናይ ገለ ናይ ገለ። ከምቲ ዝበልክዮ ዓንተወይ ካብ ህይወትክስ እቲ ሰለስተ ርብዒ ምስ ህዝባዊ ግንባር ኢኺ። እታ ርብዒ እያ ምስ ወለድኺ ኣሕሊፍክያ ኣብ ንእሽተኺ እንከለኺ ማለት እዩ። እወ። ብድሕሪኡ ከዓ እዚ ሕጂ እዩ ማለት እዩ። እቲ ፍቕሪ ኣብ መንጎ ናይ ተጋደልቲ እቲ ምትሕልላይ ዝነበረ ትናፍቕዮ ዶ? ኣነ ዋላ ሕጂ ክነግረካ ከም ክስታይ ከይምሰል እምበር ዋላ ከምዞም ኣሕዋተይ ፍልይ ዝበልኩ ኮይኑ ይስምዓኒ። ሓቀይ እንደ ምስ ገድሊ ምዕባየይ ግዲ ኮይኑ ከምዚ ደይ ሓፍቶም ከምኡ ኮይነ ስምዓና ሓንሳእ ሓንሳእ። ንነብስኺ? እወ ንነብሰይ። ከምዚ ደይ ናቶም በቃ ተጋደልቲ ጥራይ ኣሕዋተይ ማሕበርሲ ምስ ኩሉ ተጋደልቲ ኣለኒ። መጓዓዝያ ኣለኒ። እንዳ 52 ኣለኒ። እንዳ ስንኩላን ኣለኒ። ኣብዚ ናይ ተጋደልቲ ደቂ ዓዲ ሰጉሪ ናይ ማሕበር ኣለኒ። እንደ ኣነ ምስ ብጾተይ እየ ዝፈቱ ዋላ ካብዚ ፍልይ ትኸውን ኮይኑ እዩ ዝስምዓኒ። እቲ ሓቀይ ከኣ እየ ምስ ኣነ ኣብ ህዝባዊ ግንባር ዝዓበኽዎ ይበዝሓኒ ንዓይ። ሰለስተ ርብዒ ናይ ዕድመይሲ እንታይ እማ ሓሊፈ እየ። ኣየስተማቐርኩን እኳ ጭቃ ጭቃ እንዳተጻወትኩ እየ እኳ ወፂኣ ኣነ ኤፍሬም። ብሓቂ እየ ብዘይ ቀልዓለም። ሉቺ ኣብ 77 ኢኺ ተሰሊፍኪ። 77 ከኣ ህዝባዊ ግንባር ዳርጋ ናይ 7 8 ዓመታት ዕድመ ኣለዎ ማለት እዩ። ካብ ህዝባዊ ሓይልታት ሲ ናብ ህዝባዊ ግንባር ዓብዪ ኣለዎ ማለት እዩ። ተመክሮ እንዳቐሰበ ብኩሉ ማለት እዩ። ኣብቲ ፖለቲካዊ ንበሎ፣ ወተሃደራዊ ንበሎ፣ ኣብ ዝተፈላለየ ማሕበራዊ ህይወት፣ ኣብ ህዝቢ እውን ኣብ ምጉስጓስ ሰዊዱ እዩ ጸኒሑኪ። ካብኡ ትሒዝኪ ከዓ ከምቲ ክትብልዮ ዝጸናሕካ ሰለስተ ርብዒ ናይ ህይወትኪ ከዓ ምስኡ ኢኺ ኣሕሊፍክዮ ማለት እዩ፣ ምስ ህዝባዊ ግንባር። ኣብዚ ዝረኣኽዮ ዕድመ ናይ ገድልኺ ህዝባዊ ግንባር ዝኾነ ደገፍ ናይ ወጻኢ ዳርጋ ኣይነበሮን። ካብተን ዓበይቲ ንበሎ፣ ካብ ንኣሽቱ ሃገራት ዳርጋ ኣይነበሮን። በታ ርእሰ ምርኮሳ እዩ ዝኸይድ ነይሩ። ክሳብ ሕጂ እውን እዛ ርእሰ ምርኮሳ ትብል ቃልካ ኣላ ማለት እያ፣ ትኸይድ ኣላ እሞ፣ እስከ ኣብ ርእሰ ምርኮሳ ምእማንሲ እንታይ ፍሉይነት ኣሎ? ነቲ ከምኡ ዝብል ኣካል፣ ነቲ ውድብ እንታይ ጠቒምዎ ትብሊ? እወ፣ ንሕና እዚ ነብስኻ ምኽኣል እሱ ማለት እንድዩ። ኣብ ርእሰ ምርኮሳ ማለት ነብስኻ ምኽኣል ማለት እዩ። ንሕና ነብስኻ ምኽኣል ማለት ኣብ ዓወት ኣብፂሕና እዩ። ስለምንታይ? ንጸላኢ ብብረቱ ብጥይት ኢና ወቒዕና። ዝሕግዘና ሰብ ኣይነበረ፣ እዚኣ ድመጽወተና ሰብ የለ። ንምጽወታ ኸዓ ኣይተቐረበን እዚ ውድብ እዚ። ንሕና ብዝተኻእለና መጠን ጸላኢ ኣጥቂዕና እኮ ዘድልየና ንብረት ሒዝና ኢና ንወጽእ። ናብኡ ኢኻ ትቀዳደም፣ ብረትን ጥይትን ናይ ጸላኢ። ንጸላኢ ኸዓ ንሕና ብስዕረት ኣብ ሃገራት ተመርኪስና ዘይኮነስ፣ እንዲ ሓያላት በዓል ሶቭየት እኳ ኣትየን እየን። ንበዓል ሶቭየት ከይተረፈ እኳ ኢና ታንክታት መንዚዕና ተዋጊእና ንኣፍዓበት። ታንክታት ካብ ዓዲ ሽሮ ምስ ተመንዝዓ ታንክታት ኣፍዓበት ኣጥቂዐን። ካብ በዓል ዒላ በርዕድ ዝወሰድናየን ታንክታት ኣብ ሕዳይ ተዋጊአን። እዚ እዩ እቲ መስርሕ ናይ ህዝባዊ ግንባር። እዚ ኸዓ እቲ ነብስኻ ምኽኣል ዝብል ጭርሖ ናይ ህዝባዊ ግንባር ኣብ ዓወት ዘብጽሓና። ካልእ ዋላ ሓንቲ ምጽወታ ናይ ዋላ ሓንቲ ሃገር ተጸቢና ኣይንፈልጥን ኢና። እዎ፣ ከምኡ ምህላው ግን እንታይ ጠቕሙ ነቲ ውድብ ዋላ ነቲ ተዋጋኢ ሰራዊት ንበሎ ዋላ ካልእ ማዕረ ክንደይ ድሕግዘካ? ነብስና ክኢልና ጎብለላት ኮይና ወጺና። ኣደራዕ ናይ ዝኾነት ሃገር ከኣ የብልናን። እንግድዓና ቀሊዕና ንኸይድ። ዋላ ሕጂ ኣፍ ልቡ ነፊሑ ይኸይድ ህዝቢ ኤርትራ። ኤርትራዊ ብምሉኡ እንቋዕ ኤርትራዊ ኮንኩ ዘብሎ ሰብ ደኣ ደይሱ እሞ። እንቋዕ ካብ ኤርትራ ተወለድኩ ዝብል ሰብ እኮ ብምሉኡ እዩ። ደገ ደሎ ይኹን ገለ ይኹን። እዛ ኤርትራ ትበሃል ሃገርስ እንታወይቲ እያ? ጋዜጠኛታት ከይተረፈ መጺኦም እኳ እዮም ሕጉሳት ኮይኖም ዝኸዱ ነይሮም። ስለዚስ ህዝባዊ ግንባር ደኣ እሞ ነብስኻ ምኽኣል እንተዘይኣምን ናብ ዓወት ኣይምበጽሕን። ኣብ ኣደራዕ ናይ ሰብ ንወድቕ ነይርና ተንኸሞ ካብ በዓል ሱዳን ዓጼናና ሻድሻይ ወራር ዝነበርናዮ ዝኸፍእ ኣይነበረን። ብጥሜት ተሓኒቐና ናብ ክሳድና ሓሊፍናዮ ግን ዋላ ሓንቲ ሽግር ዘይነበሮ እዚ መንግስቲ እዚ ኣብ ዋላ ሓንቲ ከይተደራዐ በጃኹም ቅድሜኹም ከይበለ ሽዑ እንዲ እቲ ዝኸፍአ ነይሩ ሱዳን ሓኒቓትና ኮላ። ስለዚስ ንሕና ነብስኻ ምኽኣል ኣብ ዝኾነ ትኹን ምጽወታ ዘይምድላይ ንዓና ኣብ ዓወት ኣብጺሕና እዩ ኣነ ዝብል። ስለዚ እዚ መሪሕ ዝኾነ ቃል በቶም መራሕቲ ብኸምኡ እውን ሰሪጹ ናብ ታሕቲ ምውራዱ ሲ ንውድብ ህዝባዊ ግንባር ጠቒምዎ ከምኡ እውን ንህዝቢ ኤርትራ ጠቒምዎ በሃሊት ኢኺ። እዋ። ንሕና ሓለፍትና ብግቡእ እዮም ድምህሩና፣ ብግቡእ ንእለ፣ ብግቡእ ፍቕርን ስኒትን የስርጹልና፣ ፖለቲካዊ ክእለትና፣ ትምህርትና፣ ኣካዳሚያዊ ትምህርቲ፣ ኲናት ውዒልና እኳ ኢና ኣካዳሚ ንምሃር። ኲናት ውዒልና ኣካዳሚ ንምሃር፣ በብደረጃና ንምሃር። በዓል ሕዳይ፣ እዚ ኩሉ ሓዊ ከሎ ኲናት በዓል ምሸታይ፣ ፖለቲካዊ ትምህርትናን ኣካዳሚያዊ ትምህርትናን ኣይነቋርጽን ኢና። እንድዒ ማዕረ ማዕረ እቲ ኲናት እዩ ዝኸይድ። ናይ ህዝባዊ ግንባር ኣነ መግለጺ ይረኽበሉን እየ ኢለካ ቅድም ኣቢለ። ዋላ ሓንቲ ዝጎድለና ነገር ኣይነበረን። ሙሉእ መዓልቲ ኣብ ኲናት ውዒልካ ምሸት መጺኻ ፖለቲካ ኣላ ተኢሎምካ ናይ ግድን ኢኻ ትመሃር። ካልእ እንድሕር ኣሎ ግድን ኢኻ ተማልእ። ድፋዕ ምኹዓት እንድሕር ኣሎ ውዕል ውዒልካ ኲናት ኣላ ሰለስተ መዓልቲ ኹን ግድን ድፋዕካ ጋህ ከየበልካ ከመይ ጌርካ ክትድቅስ? ድፋዕካ ዘድልየካ ጁባኻን ገሌኻን ሰሪሕካ ጥራይ ኢኻ ተስተርሕ። ካብኣ ከማን ተካል ሓዲርካ ንዓ ተቐየር ይብሉኻ፣ እንዳተሓጎስካ ኢኻ ትቕየር። ሚኒን የለ፣ ስለምንታይ ቀይሮምና እዚ ኩሉ ድፋዕ ሰሪሕና ዝበሃል ዘረባ የለን። ኣይሰርሕን ኢኻ ከምኡ። ሕጂ ልክዕ ጽቡቕ ኣለኻ። ካብቶም ዝለዓሉ ሓለፍትና ስጋብቲ ዝተሓተ ተጋዳላይ ህዝባዊ ግንባር ሓደ ዓይነት ኣካይዳ፣ ሓደ ዓይነት ኣረዳድኣ፣ ሓደ ዓይነት ክእለትን ተወፋይነትን ሒዙ ስለ ዝኸይድ፣ ኣነ እቲ ኣብ ዓወት ከብጽሓና ዝኸኣለ እሱ ጥራይ እየ ዝብል። ሓለፍትናን ተራናን ኣይፍለጥን እዩ። ቦምባ እዮም ድድርብዩ። በዓል ወዲ ሊቀ እዩ እንዳበልና ብረትና ግድፉና ክነግረካ ኣነ። በዓል ዓፋን ቦምባታት ኣብ ክሽኾም ገይሮም እዮም ድድርብዩ። ኣንቶም ሓለፍተይ ማለት እቶም ናተይ ሓለፍተይ እንዳ 52 ውፉያት፣ ውፉያት ስለ ዝኾኑ ከዓ ኩሉ ተጋዳላይ ውፉይ፣ ኩሉ ተጋዳላይ ህዝባዊ ግንባር ከዓ ውፉይ። ሓቂ ሓይሽ ብዘይ ቃል ዓለም ናይታ ዘለኻያ ኣሃዱ ስለ ትገልጽ ተዘይኮይኑ፣ ተጋደልቲ ደቂ ኣንስትዮ ይኹና ኣወዳት ይኹኑ፣ እንድዒ ዝሓመቐ እናጎስጎስካ ሕማቕ ኢልካ እኳ ሰብ ዘይትንዕቆ። ነቲ ሕማቕ ከመይ ገይሩ ማዕረ እቲ ንፉዕ ከም ዝመጽእ ብዓቕሙ እቲ ታሕተዋይ ደረጃ ከምኡ ገብር። ነቲ ሰነፍ ከመይ ገይሩ ከም ዝብርትዕ፣ ከመይ ገይሩ ከም ዝተብዕ ትገብር። ስለዚ እዚ ስለ ዝኾነ ከኣ እዩ እምበር ሕማቕን ንፉዕን ተባሂልና ዳ ደይንፈላለ። ነቲ ሕማቕ ግን ኣክንዲ ሕማቕ ትብሎ፣ ነቲ ፈራሕ ኣክንዲ ፈራሕ ትብሎ፣ ከመይ ገይሩ ከም ዝተብዕ፣ ከመይ ገይሩ ተዋጊኡ ከም ዘዋግእ፣ ከመይ ገይሩ እቲ ቅድሚኡ ዝጸንሐ ኸ ከም ዝተበዐ ኢኻ ትምልምልን ትጉስጉስን። ብኸምዚ ኸኣ ኣብቲ ንደልዮ ሸቶ በጺሕና፣ ብሉጻት ከፊልና ኸኣ ዓወት ህዝቢ ኤርትራን ህዝባዊ ግንባርን ከኣ ጨቢጥና ማለት እዩ። ፍቕርን ጸወታን እውን ነይሩ እዩ፣ ሰሓቕን ሆይሆይታን እውን፣ እቲ ህይወት ነይሩ እዩ ይበሃል እዩ። እሞ ህዝባዊ ግንባር እስከ ከመይ እዩ ነይሩ? ብፍላይ ከኣ ኣብታ ዝነበርክያ ኣሃዱ፣ ካብኡ ናብኡ ናብቲ ሓይሊ ክንዲ ዝያዳ ከተተኩሪ? ንሕና ኣብ በዓል ደንደን ብኸምዚ እሞ ኸኣ ፍሉጣት ኢና ክነግረካ። ብኸምዚ፣ እዚ መርዓ ኢልካ፣ እዚ ገለ ኢልካ ኣባና ድሒሩ እዩ ተኣታትዩ። እንዳ መሳፍንቲ ይብሉና ነይሮም። መርዓ ኣባና ኣይነበረን። ማለት ኣይተጀመረን ነይሩ። እንዳ በዓል 58 ናይ መርዑ ገለ ምሽ ንሕና ግን ኣይ፣ ንስኹም ከኣ እንዳ መሳፍንቲ ትብሉና። ኣባና ባህልን ስዋን ግኑን እዩ፣ እንዳ 51። ስዋ ማዕረ ኣብ ሕዳይ ከለና ኣብ ፊስቶታት ንጸምቕ ነይርና ስዋ። ቅጫ ተሰንኪቱ መጽእ፣ ገዓት ኣትዎ፣ በቃ ኣነ ዝበለ ስዋ ጽማቕ ባህሊ ንገብር። ንወለይ ጅጅ ክትብል ትሓድር። ኣብ ግንባር ኣብ ድፋዕ ከለና። በብሓይልኻ፣ በብታራ ወሪድካ፣ እታ ተረኣ ዝበጽሓ ሓይሊ ከኣ ከምኡ ትዘናጋዕ ትቕኒ። እቲኣ ከኣ ትድይብ ማለት እዩ። እቲኣ ትወርድ፣ ከምኡ እንዳገበርካ ጽቡቕ ህይወት ነይርና ማለት እዩ። ስለዚ ኤፍሬም ሓወይ ብኸምዚ ኢና ሓሊፍናዮ። ስዋ ደኣ ቀዳማይ መዘናግዒ፣ ባህሊ ብደንደን ቀዳሞት ን51 ገይሮም። ባህሊ ብርጌድ 51 በዓል ዋለንከረ ሽዑ እየን መጀመርያ እየን ባህሊ ቆይመን። ስለዚስ ባህሊ ስሙ ኸኣ መካይድና እዩ። ኲናት ውዒልና ጓይላ እታ መሐደሲት ሓንጎል ናይ ተጋዳላይ እያ። ብጀሪካን ኣይትገድፍ፣ ብገለ ኣይትገድፍ። ተጋዳላይ ብጭርቃንን ብሳጓን እውን ፍሉጥ እዩ እሞ፣ እሱ ኸ ነቲ ህይወት እንታይ መቐረት ህቦ ነይሩ? እዚ ኸኣ ኣብቲ ግዜ ስዋ ናይ ብሓቂ እዩ ጽቡቕ። ኣብቲ ግዜ ስዋ ሕጂ ይሓቱኻ። ንኣብነት ኤፍሬምሲ ገለ ሳጓ እንድሕር ኣለኳ፣ በታ ሳጓ ገይሮም መን እዩ ሽሙ ይብሉና። ይጠፍኣና፣ ሽሞም ደይ ንፈልጦም ነይሮም። ዓፋን ሕጂ ብርሃን ምዃኑ ድሒርና ኢና ንፈልጦ። ዓፋን እዩ ዝፍለጥ። ኣለዉ መሊኦም ካልኦት። ከምኡ ሳጓ ዝወጾም ኣይትፈልጦም ኢኻ። ብኡ ሕጂ ክንደይ ትቕጻዕ፣ ስዋ ትሰቲ፣ ብስዋ ኢኻ ትቀጻጻዕ። ክስቶ መን እዩ ሽሙ ይብሉኻ። ሳጓ ደኣ መስሓቕ። እንታይ እሞ ክትብለካ፣ በዓል ወዲ ጸገዳይ ኩሎም ሳጓታቶም እንዲ። ሕጂ ሳጓ ብጣዕሚ እያ ግንንቲ እያ ሻዕብያ። ኣብ ግዜ ስዋ ኸኣ ተዋጥረካ። ኣብ ግዜ ምዝንጋዕ ክስቶ መን እዩ ሽሙ ይብሉኻ፣ ሽሙ ጠፍኣካ። ክስቶ መን እዩ ይብሉኻ፣ ሽሙ ጠፍኣካ። ወይ ብሳጓኦም ይጽውዑልካ፣ ወይ ብሽሞም ይጽውዑልካ፣ ሳጓኦም ጠፍኣካ። ከምዚታት። እዚ መካይዲ ናይቲ ጭርቃንና እዩ። ኣብ ኲናት ኩሉ ግዜ እውን ኣይኮንካን ትዕወት፣ ህዝባዊ ግንባር እውን ከምኡ እዩ ነይሩ። ኣብ ገለ ገለ እዋናት እውን ጸላኢ ዝደፍኣካ፣ ክሳራታት ዘስዕበልካ እዋናት ኣሎ። ሓንቲ ካብተን ኣብ ኣሃዱኹም እውን ዘጋጠመት እዛ ናይ መጥቃዕቲ ከረን በዓል ወዲ ጸገዳይ ዝተሰውኡላ፣ እታ ቦጦሎኒ ከቢድ ጉድኣት ዝወረዳላ፣ ኣብቲ እዋን እቲ በይ ነይርኪ? ናይ በዓል ጸገዳይ፣ ወዲ ጸገዳይ እቲ ኩነታት እታ ቦጦሎኒ ኣብ ከቢድ ወጥሪ ዝኣተወትሉ እውን ከመይ ነይሩ እስከ? ሕጂ ወዲ ጸገዳይ ሕጂ ካባና ተቐይሩ እዩ ነይሩ ኣብዚ እዋን እዚ። ጸገዳይ ክስዋእ ከሎ እንዳ ብርጌድ፣ እንዳ ክፍለ ሰራዊት እዚኦም 31 እንዲዮም ገለ ዝበሃሉ ኣብኡ እዩ ነይሩ። ቀርኒ ሕልፍ ተገይሩ ተቐይሮም እዮም ነይሮም። ናህና ግን ኣነ ወፂአ እየ ነይረ። ግን ልክዕ እቲ ኣሃዱና ግን ኣብ በዓል መስሓሊት ዘጋጠሞ ሓደጋ እዚ እዩ ነይሩ። ዳርጋ ሓደ ሰብ ስጋብ ዝተርፍ ኣብ መስሓሊት ተዋጊኦም። ኣነ ሕጂ ኣይነበርኩን፣ ወፂአ ኣለኹ፣ መጓዓዝያ እየ ዘለኹ። ኣሃዱና ግን እቲ ዝመረረን እቲ ዝኸፍአን መጥቃዕቲ ዘካየደሉ ኣብ መስሓሊት እዩ። መስሓሊት ካብ ድሕሪ መስመር ተጠዋውዩ እዩ ኣሃዱና ናህና ሽግር ናይ ኣፍዓበት ፈቲሑ። ልክዕ ኣብ መስሓሊት ሓወልቲ ተኺልና ኣለና ሕጂ። ሓወልቲ ተኺልና ኣለና መስሓሊት። ኣብ መስሓሊት እቶም ዝበዝሐት መስዋእቲ ዘጋጠመት ናህና ኣብኣ እያ። እዚኣ እቶም ኣሃዱና እቶም ዝነበሩ ብዙሓት ኣለዉ መሊኦም፣ በዓል ወልደማርያም ሓያለ መን ክብሎም እየ በዚሖም ከማን። ኣብኣ ዳርጋ ክልተ ሰለስተ ሰብ ስጋብ ዝተርፉ እዮም ተዋጊኦም። እቲ ኩነታት ከኣ ዝሒሉ ማዕረ እንዳሓዝኦም ኣብ ውግኣት መፅኦም፣ ውግኣት ኣብ ድሓብኡሉ ቦታ መፃ፣ በፍዓበት ስለ ዝመፃ ተደፊአን። ኣብ ከምዚ ህሞት እዛ ኣሃዱና ብዙሕ ተጠቂማት። በቲ መፃ በዚ መፃ፣ በቲ ብኽራን ረዳት ትመፅእ፣ በቲ ከዓ በፍዓበት ከዓ ገዳይ እንዳበለ ድሃድም ከዓ መፅእ። ኣብ መንጎ እዚ ሕጂ ቦጦሎኒ፣ ሓንቲ ቦጦሎኒ ናህና ኣብኣ ዳርጋ ከቢድ መስዋእቲ ኣጋጢሙ። እዚኣ እታ ከም ታሪኽ ኣነ ግን ዘይወዓልኩላ ማለት እዩ፣ ዘይነበርኩን። እዚኣ ግን ዓባይ ታሪኽ ናይ ኣሃዱና ኣብኣ ሓወልቲ ተኺልና ኣለና። ኣብ መስሓሊት ልክዕ ኣብታ ክሳድ ኣላ። እንዳ ዜና ከማን ምሳና ከይዶም ነይሮም እዮም ሽዑ። ኩነታት መበል 25 ዓመት ኣፍዓበት ከነብዕል ከይድና። ኣብ መስሓሊት ኢና ግን ዝበዝሕ እቲ ናይቲ ከባቢ ገባር ግብጃ ገይሩልና ኣብኡ ውዒልና፣ ኣብኡ ሓወልትና ተኺልና ኢና ከይድና። ኣፍዓበት ከይድና ማለት እዩ፣ በዓላ ውዒልና ሽዑ። ናጽነት ከም ትመጽእ መዓስ እናበርሀልኪ ከይዱ? ምኽንያቱ እቲ ዝነበርክዮ ናይ ምርብራብ እዋናት እውን ከቢድ እዩ ነይሩ። ብፍላይ ከዓ እቲ ናይ ኩነታት ናይ ናቕፋ ዝነበረ፣ ሽዑስ እቲ ናጽነት ይረኣየኪ ዶ ብሓቂ ነይሩ ወይስ መዓስ ይበርህልኪ? ምስ ምድምሳስ እዚ ናደው ድዩ መጺኡ ወይ ምስ ፈንቅል ድዩ? ንሕና ናደው ምስ ተደምሰሰሲ ንጸንሕ ከማን ኣይመሰለናን። ናጽነት ትጸንሕ ከማን ኣይመሰለናን። ግን መስርሕ ኲናት ገፊሕ ስለ ዝኾነ፣ መስርሕ ኲናት ከዓ ሓያል እዩ፣ ክትደፍእ ክትድፋእ ግድን ስለ ዝኾነ፣ እንተዘይኮይኑ ናደው ምስ ደምሰስናስ እንደ ኣስመራ ሓንሳእ ትጸንሕ ኣይመሰለናን። ኣስመራ ምድኻምና ጥራይ ኢኻ ትብል ተጋዳላይ ኩሉ። ዋላ እቲ ኲናት ናይ ኣፍዓበት ሕውስውስ እንድዩ ነይሩ፣ ኩሉ ኣሃዱ እዩ ነይሩ። ኣስመራስ ሓንቲ ደቂቕ ከማን ትጸንሕ ኣይመሰሎን ሰብ። እዚ በዓል ዓሰም ዝገለ ዝገለ ዳርጋ ብጎኒ ኢኻ ትገድፎ። ሕጂ እቲ ኲናት ገፊሕ ስለ ዝኾነ ግን እምበር ዓወት ኣብ ትሕቴና ደኣ ድሕሪ ባጽዕ እኮ ንሕና ሰንከልከል ዝብል ተጋዳላይ ኣይነበረን። ባጽዕ ምስ ሓዝናስ ኣፍ ልቡ እዩ ነፊሑ ሰብ። ሕጂ ደኣ ኣስመራ ደኣ እንታይ ኣላታ ጥራይ እምበር ድሕሪ በዓል ድግድግታ ዝተኻየደ መሪር ምርብራብ ቀሊል መዓስ ኮይኑ ጸላእስ ተዳኺሙ እዩ። ብመጠኑ ኸኣ ንሕና ኸኣ ንዳኸም። እንተዘየለ ሓይልና ግን ደልዲልና ኢና። ናይ በዓል 90 ናይ ገለ ዝኣክል ተጋዳላይ ዝተመልመለ ተጋዳላይ እዩ ነይሩ ሽዑ። ብዝኾነ ግን ቁሩብ ጽንሕ ኢልና እምበር ንሕና ድሕሪ ባጽዕ ወላ ሓንቲ ሰንከልከል ኣይበለን ሰብ። ዘይሃስስ ተዘክሮኺ ብፍላይ ከኣ ናይ ስዉኣት ኩሉ ግዜ ዝረኣዩኺ ክትዝክርዮም ትደሊ ኣለዉ ዶ? ካብኡ ናብኡ ኩሉ ስዉእ፣ ኩሉ ወዲ ጋንታኺ፣ ወዲ መስርዕኺ፣ ምሳኺ ዝነበረ ወዲ ሓይሊ ክትዝክርዮ እኒኺ ክሳብ ላዕሊ። ግን ካብኡ ናብኡ ግን፣ ኣነ ዘይርስዖም ስዉኣት ክነግረካ፣ እዚኣ ዓዲ ገብሩ ድፋዕ እንዳኹዓትና ከለና፣ 81 ኩሉ ግዜ ዋርድያ ኢና ነውጽእ። 81 ክትኮስ ከሎ ኣብዚ ቅድሚ ኣጥቂዕና፣ ዓዲ ንኣምን ኣጥቂዕና ኣብዚ ምስ በጻሕና፣ ብጻዕ ዘጋ ከለና። ሕጂ ንኹዕት ድፋዓት ከናለታት ይልኩዓት፣ በቃ ብዳእትኻ ኢኻ ትኹዕት። በቃ እንዳኹዓትና፣ እንዳኹዓትና፣ እንዳኹዓትና ከለና፣ ደብዳብ መቸም 81 ኣባኻ ተኾይና ኣይትሰምዓን ኢኻ። ሕጂ መጽያ 120 ድዩ ገለ ድዩ ኣይንፈልጥ፣ ኣብዛ ማእከል ጉድጓድ ወዲቓ። ኣርባዕተ ስዉኣት፣ ኣነ ካብዚ ዓይነይ ደይከዱለይ ስጋብ ሕጂ ማለት እዩ፣ ፈትለ፣ ናይዚኦም ወዲ ገብሩ ዝበሃል ነይሩ፣ ናይዚኦም፣ ወይ እዞም ናይ ፋሉል ድመጹና ነይሮም እንድዮም ቅድሚኡ። ኣይኳ መጺኦም እዮም ጸኒሖምና። ናብቲ ናይ ፋሉል ነይሮም ሕጭልጭል ዝብሉ ተጋደልቲ። ወዲ ገብሩ፣ ፈትለ ዝበሃል ሓደ ነይሩ፣ ሓደ ፍቓዱ ሽሙ። ኣርባዕተ ተጋደልቲ ኣብዛ ከናለ ምስ ኣፍራዞኦም ከለዉ ድፍን ኣቢላና ኣብኡ። ኩላህና ኣለና፣ ግን እሶም ተሰዊኦም። ካልእ ዋላ ሓንቲ ከይኮና። ብሓንሳእ ከለኹም? ኣብዛ ድፋዕ እንዳኳዓትና እንዲ ድፋዕ ዋርድያ እንዲና ነውጽእ። ኣባኻ እንድሕር ኮይኑ ግን ኩሉ ግዜ ኣይትሰምዖን ኢኻ ከቢድ ብረት። ቡምባ ናይ 81? 81። 120 እንድያ 81 መቸም ምንጭርጭር ኣቢላና። ካብዚ ዓዲ ገብርካ ይትኮስ እኮ ካብ ጸዓዘጋ። ሕጂ እዚኣ ኣነ ካብ ዓይነይ ኣይኮነን፣ ከምዚኣ ኢልካ ክትጥምቶም ናይ ፋሉል ተጋደልቲ። ንሶምን ኒሖምን ተወፋይነቶምን ነዚ ውድብ ብጣዕሚ ደልዮሞ እዮም መጺኦም ካብ ጀብሃ ፋሉል ዝኣተዉና እዮም ሽዑ። እዚኦም ኣርባዕቲኦም በቃ ብዘይ ገለ ትንፋስ። ኣነ ዘይትርስዓኒ እዚኣ። ካብ ዝኽሪ ኣይትሃሰለይን እያ። ከማን ኣይጸናሕናን ሽዑ ኩነታት ዓዲ ዓቐብ ኮይኑ ንዖም ድፍን ኣቢልና ኣብኣ ኣዝሊቕና። ማለት መመሪር ንማለተይ እምበር መስዋእቲ ደኣ መሊኡ እንድዩ። ሉቻ ኣብዚ ቀረባ ግዜ ዳርጋ ዓባይ ኮንኪ፣ እናሓጎኺ ዲና ክንብሎ ንኽእል? ጓልኪ እውን ወሊዳ ኣላ፣ መርዓ እውን ጌርኪ ኔርኪ ኣብዚ ቀረባ እዋናት ማለት እዩ። ስለዚ መርዓ ኸኣ ኣብ ህዝባዊ ግንባር ከኣ ነይሩ እዩ። እወ። መርዓ ናይ ህዝባዊ ግንባር ከኣ ፍልጥቲ እያ ማለት እዩ። ውሱን ድሙ ድሙ ዲኻ፣ ስዋ ዲኻ ጾሚቕካ፣ ውሱናት ሰባት ኢኻ ትሳተፈሉ፣ ዳርጋ ብጅምላ ከኣ እዩ እቲ መርዓ ነይሩ። እወ። ኣብዚ ከኣ እቲ ናብራ ወይ ከኣ ባህላዊ መርዓ ከኣ ተሳቲፍኪ ኣለኺ፣ ንስኺ እውን ጌርኪ ኣለኺ። እወ። እስከ መዛዝንዮ፣ ኣየናይ እዩ ምቅር? ኣየናይ ምቅር? ናይ ገድሊ? ናይ ገድሊ ምቅር። ብዘይ ቀልዓለም። ብዘይ ቀልዓለም ኣይኮንኩን። ናይ ገድሊ ይምቅር፣ ግን ጽልዋታት ስለ ዘሕደረልና ደቂ ሰባት ስለ ዝኾንና ተጸሊና እምበር ናይ ገድሊ ደኣ እሞ ግበረልና እኮ እዩ። ኩሉ እኮ እዩ ዝግበረልና። እንታይ ጸገም ጎደሎ ዘሎ እዩ? ምግብና ግበረልና፣ ስዋና ጽሞቐልና፣ እንታይ እሞ ጎደሎ ኣለዎ? ብጾትና ኣለውና፣ ሳዕስዑናን ጓይላናን ገሌናን ከም ስርዓት ብግቡእ እኮ ኢና ንሕጸን። እንታይ ሽግር እሞ ኣለና? ዋላ ሓንቲ ኣነ ናብ ህዝባዊ ግንባር ዋላ ሓንቲ ኣነ እዚኣ ከምዚኣ ክብለካ ኣይክእልን እየ። ኣነ ከም ስድራይ እየ፣ ኣነ ኸዓ ሓልየሎም እኳ እየ። ትፈልጥ፣ እቲ ህዝባዊ ግንባርሲ እንታይ እሞ ኩሉ እዩ። ኩሉ፣ ኩሉ እዩ። ኩሉ እዩ ኸዓ። ብዘይ ቀልዓለምሲ ኩሉ እዩ ህዝባዊ ግንባር። ንሕና ከም ስርዓት ቴንዳታትና ግበረልና፣ ንሕጸን፣ ብቴባትና ድዩ፣ ደለዎ እኳ እዩ ዝገብረልና እቲ ውድብ። እዚኣ መርዓ ኣለውና እንዳ 51 እንተተባሂላ፣ ልክዕ ንዕኦም ዘድሊ ባጀት ትስላዕ። ንዕኦም ዘድሊ ስዋ ድዩ፣ ወርሒ ድዮም ዝሕጸኑ፣ ክልተ ወርሒ ዲኻ ትሕጸን? እቲ ዘድልስ እምበይ ካብ ናይ ስድራኻ ከማን ዝበልጽ። ስድራኻ ከኣ እቶም ዘለዉ ብጾትካ ንዕጅቡኻ፣ መርዓኻ ብግቡእ ኣሃዱኻ ዕጅበካ፣ ኣሃዱኻ ስዕስዓልካ፣ ኣሃዱኻ ዓወት ንሓፋሽ የብለካ። እንታይ እሞ ኣነ እንድዒ መግለጺ የብሉን፣ ጥዑም እዩ። ኣብ ህዝባዊ ግንባር ብፍላይ ማለት እዩ፣ ብሓፈሻ ከኣ ኣብ ገድሊ ናይ ኤርትራ ተሪኢናዮ፣ እዚ ናይ ዓሌት፣ ናይ ሃይማኖት፣ ናይ ጾታ፣ ብዝያዳ ከኣ ኣብቲ ናይ ህዝባዊ ግንባር እዩ ጎሊሑ ወጺኡ። እዚ የለን ኣፈላላይ። እዚ ማዕረ ክንደይ እዩ ነቲ ሰውራ ኣዐዊትዎ ትብሊ? ዋእ፣ ቀንዲ ከኣ እምበር። ንሕና እኮ ሃይማኖት ኣይንፈልጥ፣ ኩላህና እንድዒ፣ ኣነ በዛ ዋላ ሕጂ ኣነ ህዝቢ ከምኡ ድብለኒ ሰብ ኣይፈቱን። እንኳን ከምዚ እዛ ዓደይ እዚ ከምዚ ኢሎም ከማን ብጣዕሚ ኣነ ዝስምዓኒ። ንሕና ኣብቲ ገድሊ እንታይ ደኣ ኢና፣ እዚ ንፈልጥ ኢና ዓቢና ንሕና። ዋላ ከምኡ እየ ድብል ሕጂ ኣነ። ሃይማኖት ኣስላማይ ኣይንፈልጥ፣ ክርስትያናይ ኣይንፈልጥ፣ ኩናማ ኣይንፈልጥ። ንሕና ኩላህና ንህዝባዊ ግንባር ተወፊና ኣላን ተመዓራሪና ከኣ ኣብ ሓንቲ ድስቲ ተጠጢቕናን ኢና ዓቢና ኣላ። ኣብ ሓንቲ ከኣ ኢና በሲልና ኩላህና። ትማል ትማል ካብ ኣግነት መጺአን ደቂ ኣንስትዮ ተትርእየን ጎይቶት እየን ንፉዓት። እተን ዝበለጻ እየን ዝኾና። እተን ዝበለጻ ተተኾስትን ተዋጋእትን። ሕጂ ነዚአንሲ እንታይ ክትብለን ትኽእል? ኣይንፈልጦ ኢና ከምኡ። ኣነ ስጋብ እዛ ሰዓት እዚኣ ከማን ሕጂ ክዛረበሉ ከማን ኣይደልን እየ። ኣይንፈልጥን ኢና ከምኡ ንሕና። ኣነ በዛ ነብሰይ ኣይፈልጥን እየ ዋላ ሕጂ። ዋላ ሕጂ ኣገልግሎት ኣለውና እንድዮም። እንደ ኣብዚ ሓንቲ ክስታይ ኢና ንሪኦ። እስከ ደጊመ ክሓተኪ እየ፣ ትናፍቕዮ ዶ እቲ ህይወት? እናፍቖ ብጣዕሚ። ኣብ ሕልሚ ክመጸኪ ዶ ገለ? ኣነሲ ብጣዕሚ ዋላ ገዛ ሰሪሖም ኣነስ ከርከበት ከድና፣ እዚአን ማሕበር ብልዒታት ኣለና ናይ ምክልኻል። ሕጂ ከርከበት ከድና፣ ብጣዕሚ መጀመርያ እየ ከማን። ብጣዕሚ ፈትየዮ ኣነ። ሕጂ እዋ፣ እዚ መንግስትና ስጋሪ ዋላ ኣብዚ በላሶ ሰሪሑ ዋላ ገዛ ሰሪሑ ዝኸፍ ዶ የብለና ኢለ እየ። ኣነ ብጣዕሚ ተቐመጥኩ። ደስ እዩ ዝብለካ እቲ ቦታ። ሕጂ ስሒቐናኒ፣ እዋ ኢለን፣ እወ፣ ኣብዚ ብጥ ትብል እምበር እዚ ወዝ ማይ እዚ ባሕሪ፣ ካልኣይ ባሕሪ እኳ እዩ እዚ። ባሕሪ ከኣ እዩ ልክዕ ከርከበት እንድሕር ኬድካ ኮንካ። ልክዕ ባሕርስ ቀይሕ ባሕሪ ርኢኻ መወዳእታ የብሉን። ከርከበት ከኣ ርኢኻ መወዳእታ የብሉን። ኣነ መጀመርያ ኢና ኬድና፣ ርኢኻ መወዳእታ የብሉን። ኣነ መቸም ከምኡ ገይረ ተሓጒሰ ኣይፈልጥን። ኣብዛ ትነብር እምበር ኢለየን። እንድሕር ባጀት ገይርልካ፣ እንድሕር ንደቅኻ ፋሲሊቲ ተቐሪብልካ ቤት ትምህርትን ገለን፣ ዋ፣ ኣነ ምነበርኩ ዋላ ሕጂ ምኸድኩ። ከምኡ ኢለየን ሰብ ክሳይ ገይረና ነፊሐና ኣለዋ መሓዝተይ ናይ ዘን ፍሉይ ቤት ፍርዲ ኣለዋ። እዋይ ስኸስ ኢለና፣ እዋይ ኣብዚ ህይወት ኣብዚ እዩ። ኣስመራ ከዳ እንታይ ህይወት ኣሎ? ገለ ኢልናስ ንስሕቕ እሞ ኣነ ምኸድኩ ብሳሕል እቕመጥ፣ እንተቐመጥኩ ኣነ። ናጽነት ምስ መጸ ታሕጓስ ብኹሉ እዩ ነይሩ። እዋ። እስኺ ማዕረ ክንደይ ተሓጒስኪ ሽዑ? ኣነ ናጽነትሲ ቀዳማይ መጥቃዕቲ ደቀምሓረ ናህና እንድዮም ነይሮም፣ ኣሃዱና እንድዩ ነይሩ፣ ባጽዕ ነይረ ኣነ። ሕጂ ወፂአ ዘለኹ መጓዓዝያ፣ ባፅዒ ቦታይ ግን መጓዓዝያ እየ ዘለኹ። ሕጂ ነዚ በኹሪ ወደይ ጥንስቲ ነይራ ኣነ። ክትሓርሲ ንዕ ክትከዲ ኢልኒ እዮብ ማንጁስ፣ እዮብ ማንጁስ ይብሎ ናይ መጓዓዝያ። ኣብየዮ ኣይከይድን ኢለ፣ ናጽነት እናመጸት ንዓይ ንድሕሪት ክትሰደኒ ኢለ። እሶም ሕጂ ምስቲ ኩነታት ማህረምተይ ብኸመይ ክሳይ ኢሎም እዮም። ኣነ ናጽነት እናመጸ በዚ ነስመራ እንዳደፋእኹም ቀዳማይ መጥቃዕቲ ናይ ኣስመራ ፈሺሉ ካልኣይ ሳልሳይ እንዳተባሃለስ ኣነ ክኸይድ ናብዚ ኢለ በዓል ቤሉል ጢዖ ገለ ተታሒዘን ሽዑ ባጽዕ ኣለና ንሕና። እብለኪ ኣለኹ ትኸዲ ኣይትኸድን ብለን ኣይከይድን ኣስመራ እየ ድሓርስ ኣነስ እብሎ። ንዒ ክትከዲ ኢኺ ገና እዩ ኣስመራ መዓስ ኣጥቂዕና ከምዚ እኮ እዩ ከምዚ ፈሺሉ ሓንቲ ቀዳማይ መጥቃዕቲ ገለ ብለኒ። እሞ ኣነስ ኣይከይድን ገና ኢኻ ኣብዚኣ ክትጸንሒ ገለ ብሎ። በል ኣይትበል ቶዮታ ኣምጺኦም ብሓይሊ ተሰቒለ መቸም ዓራርብ ኸይድ ከይደ ዓራርብ ዓራርብ ከይበጻሕኩ ሂምበል ከለኹ ኣስመራ ተታሒዘ ብጣዕሚ ሓሪቐ እንዳበኸኹ በጺሐ ዓራርብ። ድሕሪኡ ጸኒሐ ወርሕን ገለን ነይርኒ። በቃ ጸኒሐ ሽዑ እዚኣ ወይኒ ገረዝግሄር ምሳይ ነይራ እዛ ጋዜጠኛኹም ምሳይ ነይራ እሳ። ክትሓርስ ዓራርብ ነይራ። ኣቲ ስኺ ኣብዚ ኣለኺ ኢለያ። እዋይ ስኺ ደኣ መን ክዛረበልኪ እቲ ወይኒ ኢልናያ። ኩላና ኢና ነይርና ሽዑ በዓል ዜነብ በሽር ገለ መለ ኮታስ ሓያሎ እዩ ተጋደልቲ ነይርና ክንሓርስ ሽዑ። ሓንሳእ ሓሪስና ከማን ምስ ወይኒ። ሕጂ እዋይ ኣቲ ስኺ ደኣ መን ኣስመራና ክብል እዩ ሕጂ እዚ ድፋዕና እንዳበልክሲ ኢለያ። ሰሓቕ መይታ ከማን ንሳ። ኣቲ ህዝባዊ ሰራዊትና ደኣ መን ክብል እዩ ሕጂ ገለ ኢልናያ ስሒቓትና ማለት እዩ። እዋይ ስኺ እንካ ኢላትና በቃ ትቕንዞ ነይራ ሓያል እዩ ሰለስተ መዓልታ ድያ ገለ። ዳሕራይ እሳ ከምዚ ሕጂ ሰዓት 8 ድያ ገለ ሓሪሳ ንግሆ፣ ኣነ ኸዓ ሰዓት 9 ትኸውን ሓሪሰ። ብሓንሳእ ሓሪስና ሽዑ ንዓ ክወስዱ ከለዉ ኣታ ተማልኡኒ በጃኹም ኢለ የማነ መጺኦም ወሲዶማ ሽዑ ምስ ሓረሰት እምበር ብሓንሳእ ሓሪስና ኣብ ደቓይቕ። ሕጂ ንስሕቓ ነይርና ንወይኒ። ኣቲ ህዝባዊ ሰራዊትና ደኣ መን ክብለሎም እዩ ኣስመራ ኣትዮም ኢልና ንስሕቓ ነይርና። ሓንሳብ ኢኽን ሓሪስክን? ኖ ኖ ኣብ ወርሓ ወርሒ ጌርና እስከ ኣነ ዕለት 13 ተወሊዶም እቶም ደቅና ክልቲኦም። በቃ ድሕሪ ክልተ ቀነ ገለ ዳርጋ። ሽዓ ንዓ በዓል ማንከይ መጺኦም ወሲዶማ። ንሕና ዘገም እንዳልና መጺና ማለት እዩ። ሕጂ ሲ ሽዑ እዩ ማለት እዮም 91። ሉችያ እቲ ናይ ፍቕሪ ህይወት ኣሎ። ምኽንያቱ ብሓንሳብ እቲ ህይወት እውን ናይ ህዝባዊ ግንባር እውን ፍቓድ እውን ተዋሂቡ ነይሩ ማለት እዩ። ብመርዓ፣ ብዝምድና ብምግባር ተካእቲ ምፍራይ እውን ነይሩ እዩ እሞ እስከ እቲ ህይወት ከ ከመይ ይመስል ኣብዚ ፍቕራዊ ህይወትን ናይ ሓዳር ህይወትን ኣብ ገድሊ ወይ ብድሕሪኡ? እወ፣ ኣነ ህይወት ናብራይ እንድሕር ኮይኑ በቃ ካብ 80 በቃ ብሓንሳእ ኢና ምስ ሰብኣየይ ብሓደ ኢና ማለት እዩ። ብሓንቲ ኣሃዱ ኢና ነይርና። እቲ ዝምድና ኢልና ካብ ንዝምብሮ ከዓኒ ምድምሳስ እዚ ናደው ማለት እዩ። ካብ 88 ደሎ ግዜ ካብ 87 ማለት እዩ። ካብ 87 ሒዝና ብሓደ ፍቕራዊ ህይወት ጀሚርና። 99 ከኣ ተመርዒና መወዳእታ። ልክዕ ብኸምዛ ንብላ ዘለና ከኣ ብዓበት ተመርዒና። 89 ስጋብ ሕጂ ከኣ ኣለና። እዎ፣ እስከ ደቅኹም? እቲ ወደይ 91 ወሊደ ማለት እዩ። 93 መወዳእታ፣ እታ 94 ከኣ ነዛ ጓል እያ መርዕያ ዘለኹ ወሊደ ማለት እዩ። እቲ 2003፣ 2002 መወዳእታ ከኣ ነዛ ጓለይ ወሊደ፣ ነዛ ነጥቢ ኣምጺኣ ኦሮታ ትመሃር ኣላ ማለት እዩ። ሉችያ፣ ህዝባዊ ግንባር ዝሓለፎ መስገደል ክትሪኦ ከለኻ ኣዝዩ መስተንክራዊ እዩ። ዳርጋ ብሰብ ተፈጺሙ እውን ክበሃል ኣይከኣልን እዩ። እቲ ታሪኽ ናይ ተጋዳላይ ክትሪኦ ከለኻ ከመይ ይውረስ ኣሎ? ናይ ብሓቂ በቲ ዝግባእ መገዲ ንዋርሳይ ኣውሪስናዮ ዶ ትብሊ እስኺ? እወ፣ ሕጂ ኣነ እኮ ዋላ ኣነ ዋላ እንተዘይገለጽኩስ እቲ ህልው ኩነታት እንድዩ ከም ዝወረሱ ድምህረና። ብምግላጽ ዘይኮነስ ብግብራዊ ተርእዮ እውን ንርእዮም ስለ ዘለና እዞም ደቅና እንታይ ዓይነት ወሪሶም እንታይ ዓይነት ህይወትን ይኸዱ ከም ዘለዉ ንርእዮም ኣለና። እዚ መግለጺ ዘድልዮ ኣይኮነን። ወሪሶም ጥራይ ዘይኮነስ ኣውሪሶም ከማን ንሳቶም እንደገና እቶም ዋርሳይ ዝወረሱስ ንደቆም ከማን ኣውርሶም ኣለዉ። ደቂ ደቅና ደቂ ኣሕዋትና እዮም ከይዶም ዘለዉ ሕጂ ሳዋ ማለት እዩ። ስለዚ ህዝባዊ ግንባር ደኣ እሞ ኣውሪሱስ እንደገና እሶም ከማን ኣውሪሶም። እዚኣቶም እቲ ዝለዓለ ምትእምማን ኣብ ኢድ እዚኦም ዘለና ላዕሊ እዩ። ናይ ብሓቂ ወሪሶም ከ እዮም። ወሪሶም ደቆም ከማን ኣውሪሶም ኣለዉ። ብጣዕሚ ዘሐብኑ ተስፋን ሞራልን ዝደልዩ ኣገልግሎት እዮም ዘለዉና ንዓና። እዚኦም ከ ናይ ብሓቂ ወሪሶም ዘይኮነስ ደቆም ኣውርስዎም ኣለዉ እሶም ንባዕሎም። ክንደይ በጺሕና ንኸውን? በጺሓ? እንታይ ደኣ 40 ምልክት ግበረልና ኢልና ነይርና። ኣባ፣ ዘይርእየካ ዘለኹ። ምስ ወዳእኹ ዋላ ተቋርፀኒ ነርካ። ኣብ መወዳእታ ሉችያ እንታይ ክብል ደሊ፣ ኤርትራ ክንሪኣ ከለና ምስ ኣብ ቀርኒ ኣፍሪቃ ዘለዋ ሃገራት ብፍላይ ብሓፈሻ ክትሪኣ ከለኻ ኣብዚ ከባቢና ኣብ ኣፍሪቃ እውን ንበሎ ምስ ዘለዋ ሃገራት ከተነፃፅርያ እንከለኺ ዘለዋ ናይ ሰላም፣ ዘለዋ ናይ ፀጥታ፣ ኣብ ኩሉ ሓድነት ናይ ብሄራት ክትሪኦ ከለኻስ ብዙሕ ግዜ ትናኣድ እያ። ምስኡ ተሓሒዝክ እውን ኣብቲ ርእሰ ምርኮሳ ከምቲ ዝገለጽናዮ ወይ ከምቲ ዘብራህክልና ዓንተ ወይ እውን ብነብሳ ተኣማሚና ስለ ትኸይድ ዳርጋ ድራዕ የብላን። ሃገራት ክንሪአን ከለና ብየማንና ብጸጋምና ከዓ ሓገዛት ዝረኽባ እንተኮይነን ብዙሕ ጾር ወይ ከዓ ብዙሕ ጸገማት ከዓ እተን ዝልግሳለን ሃገራት ከዓ ጾር ክገብራለን ንርኢ ኣለና እሞ ምስ ከምዚስ እንታይ ክትብል እያ ትኽእሊ? ኤርትራስ ከመይ ክትቅጽል እያ ትብሊ? ኣነ እኳ ኣብ ህዝባን ኣብዚ ልሙዕ መሬትናን ኣብዚ ዘለና ጸጋታት ሃገርናን ተመርኪስና እንተ ደኣ ንጓዓዝ ኮይንና ዝኾነ ይኹን ጸገም ከም ዘየጋጥመና እየ ዝፈልጥ። ጸጋታትና መሊኡ ዓያይ ጉልበት ጥራይ ዘድልየና እምበር ንሕና ካብ ሰብ ንምርኮሰሉ ምኽንያት ከማን የብልናን። ንኻልኦት ከማን ንኸውን እንተ ደኣ ህዝቢ ኤርትራ ተጊሁን ሕጉስ ኮይኑን እንድሕር ሰሪሑ ንሕና ዘለና ጸጋታት ንዓና ብቑዕ ኮይኑስ ንኻልእ ከማን ንኸውን። ኣነ እንድዒ ብዝለዓለ ደረጃ ክንቅጽል ምዃንና እየ ዝፈልጥ። እወ ምስአን ብምንጽጻር ጸጋታትና ንሕና ገፊሕ ልሙዕ ኢኻ። ህዝብና ከዓ ትጉህ እዩ። ልዕሊ ኩሉ ካብ ህዝብና ኢና ንምርኮስ እኳ ንሕና። ህዝቢ ኤርትራ ተባዕ፣ ውፉይ፣ ንኹሉ ሕጉስ፣ ንድሕሪት ዘይብል ህዝቢ ስለ ዘለና ንሕና ህዝብኻ ሒዝካ ኢኻ ንዝኾነ ነገር ትምክት ትኽእል። ህዝብኻ እንድሕር ውፉይን ኣብ ጎንኻን ኮይኑ ዝመፀና ጸገማት የለን። ነብስና ክኢልና ከዓ ክንከይድ ኢና፣ ክኢልና ከዓ ኣለና። ዝኽሊ ዲጋታትና ደኣ እሞ እንታይ ከምፅእ? ምስ ረድኤትን ጽግዕተኝነትን ኣተሓሒዝካ ምስ ኣተሓሒዝካ ክትምልስ እያ ደልየ ኣለኹ። እወ። ምስ ሰናይ ካልኦት ሃገራት እናነጻጸርክ። ሕጂ እንታይ ኣብ ካልኦት ሃገራት ጽግዕተኛታት ምዃን ንዓና ንድሕሪት ክመልሰና እዩ። ጽግዕተኛ እንተ ደኣ ኮንካ ኣብ ውሽጥኻ ዘሎ ጸጋታት ኣይትጥምቶን ኢኻ። ስለምንታይ ናይ ማዕዶ ኢኻ ተማዕዱ። ንሕና ኸ ናይ ማዕዶ ንኸይነማዕዱ ኸዓ መንግስትና ኸዓ ንውሽጣዊ ጸጋታትና ክንረብሓሉን ክንጥቀመሉን ዘይተኣደነ ጻዕርታትን ባጀትን የጥፍኣልና ኣሎ። ነዚ ኸዓ ህዝቢ ኤርትራ ኸዓ ተጊሁ ክሰርሓሉን ክንቀሳቐሰሉን እዩ። እንተዘየለ ናይ ማዕዶ እንድሕር ምሳና ዘሎ ጸጋታት ገዲፍና ናይ ማዕዶ እንድሕር ኣማዕዲና እሞ ኣብ ትሕቲአን ኮይንና ኩሉ ግዜ ደልያና እንድየን ደኣ እሞ ጸጋታት ኤርትራ ደልየን እኳ እየን ኣብ ትሕቲአን ከእትዋና ደልያ። ንሕና ኸዓ ጸጋታትና ረባሒ ህዝቢ ስለ ዘለዎ ጀጋኑ ከፊሉ ዘምጽኣ ሃገር ስለ ዘለዎ ክጥቀመሉን ክረብሓሉን ኣለዎ ማለት እዩ። ናይ ካልእ ኣይነማዕድን ኢና። የቐኒልና ተጋዳሊት ሉችያ ሃብተ ሚካኤል ሃይለ ስለቲ ዝሃብክና ሰፊሕ ሓበሬታ፣ ብፍላይ ከዓ ፈቓደኛ ኮንኪ እቲ ተመክሮኺ፣ እቲ ታሪኽ ናይ ኤርትራ መንእሰያት ኣብ ውሽጥን ኣብ ወፃእን ዘለዉ ክመሃርሉ ኣለዎም፣ ክፈልጥዎ ኣለዎም ስለ ዝበልካ ከዓ ኣብዚ መጺኺ ቃለ መሕትት ምሳና ብምግባርኪ ብስመይን ብስም ተኸታተልትን ኣዝየ ኣዝየ የመስግነኪ። ክብረት ሃበለይ። እዋይ፣ ኣነ የቐኒየለይ ልዕሊ ዝኾነ ነገር ነዚ ዕድመ እዚ ዓዲምካ ዘለኒ ድሌታተይ ክገልጽ ዘሕለፍክዎ ህይወት ከዘንቱ ምብቅዐይ የቐኒየለይ ይብል። ኣነ ንመላእ ህዝቢ ኤርትራ ኸዓ ሰላምን ራህዋን ቅሳነትን ዘለዎ ክራማት ገብረልና ኸዓ ይምነየ። ሰላም ይግበረልና ንኹላህና። ክቡራትን ክቡራንን ተኸታተልቲ ኤኤምኤን፣ ሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናይ ንኹላትና። ደሓን ቀንዩ።